يغني لنا كبرت عبلنا دكتور إبراهيم سراج حجون بتعمي مهارة زخونة عبيت نتوتات تلعيب سلزولو I hope نزي أبحثون ملسن زيادة معبل زيادة أب مدبنا يحطون ملسن كيدنا تحتنا كابتي سمعوا رزقان حنا سفح عبيت نتوتات هذا مهارة استتاب تبعنا ومعبايو بحطون ملسن كنقصلينا قبل علي قبل ريك الله كبر حوي حتى ريتا عبريتا لا تكامسلني most of the time عدل كبا كدمنا بمدب حتى تاونا قبل اوكي ثاني هنا ده عن كنت كمل لنا تعدل قبل go ahead له I think تزي تغاغلي go ahead سكي go ahead الله و الله خدو الله هذا go ahead اوكي كملسكم بتاعهم كم زمانو اتوس الله هذا اتوس انت معاومنا يكون انتهي مغن حاتتين حيل من شي نفسي سلام دكتور بزخونه انا كنت تحدي سلام دكتور بزخونه عبت مرتي ناي محاكم تعمل انترستينغ انت دا سعقنا ودي هذا سي دكتور انت محاتتكو كل بديس كان انا يعني محاكم سيريس ديبلي سايكوبلت ثاني حق كتاتلو ثاني حق تقول صنعك እዞም ምሁራትና ከምዝኸም በዓል ከማኻዳ መሰሉ ቁርት ላይ እንተ አረ ነው ስኹም ነቲ ጉዳይ ድኸይድ ዘሎ ምክንያቱ ኣሱስ ብሽም ዶክተር ኮይኑ ናብ ስዑድ ዓረብያ ዲ ባዕሊ ኢማራት ገን እንዳበለስ ነተዓዲ ባዕሊ ዝቆጣፀረ ኮይኑ ይስማዕ ዘሎ ሰብኣይ ከዓ ከም ድሌቱ ኣረኪብዋ ልክ ዓብቲ ከም ንጉስ ኮይኑ ኮፍ ዝብለላይ ድመስል ዘሎ ኢሳያስ ማለት እዩ عجزي تمهرات بهالو عبد وان زت فرليكم اقاريكم ويكا تدور شجرات قال ملتناي كلهم لك عدريت فتحي ويكا العلم انهم والكسب بهال فتح دليتي قلنا عجزكم بعلهم هو اكتيفيست الكا ولاتهم مهرات عفشوا مالتي دايركت للعو فيس تو فيس دخونه انت بتصحف دي لك كم زب على الجزيره وتصير له فور اكزامبل مالتي لك كم انت تقبروا دخونه عينه لوطات ويكا دخونه عينه كم زقرت لك تنكفوا مخالكم دو دبل انت بهال دلني خلايكا لك مزح عندي خاطنا كازنا اماريتس كا ابزنا اماريت بتعميم ابزنا جيوبوليتيكال بفلا ابزنا ابزناي هاجرات عرب عقرقرات هاجاتي مدولو بزح تشمالقي ابتناي بوليتيكال اسلام دبهال نعون معنا بزح نصوت هذا اللوان حجب وانا زي لك ولانت برايم مينستر ايثيوبيا دحاتتو انصار اسلمنا ويقدمنا معناتها يكون كنا ناي هايمانوت ودا هايمانوت كسايب دي العرب دين صبا غير سمعوا ولا بعلم كحتوم كله لك انا هايمانوت مهورا سددنا قال دبل نحن ناخذ جميله يكون كل دخومتات ناكموتات انترستدو خوغن تناتهم كندزي باجت 3 بليون ايثيوبيا ولا ايرترا هم بزح بليونات بروميس داتولا دلون ناي كم عينت حساب هديهم دخون ولا بخالق نجر بزغونت سن حساب ناتي فعفع دبلي ما كالاي تحطو خنوسد دمو ككلته غيرنا خنبلس ود حاوبي اوكي خنكتصلينا مو ابلا علي مرحبا انا ابونا تخلو محل ابلا علي تخلو محل ما يقنع مرحبا سلام حيل منس معلاتكم سمع كله تسفى قبر سلام دكتور دحري لاتي سلام كميل كامسخا نقعد حان مصاخا بز روم حدري جغانو حوات كان دق خان كتستمهر كم زي زمسلستم هروي زبرهاني حيل من اسي
كمزي خون كله إريتراوي فناني ترزي زبصح دسي زبلني إريتراو خمزي خرئن كسمعن كله توم ناي قدم ناي تمالي جغانو فانوتا تابزق إدمي كجيل يبلو وي أب حتي كأتو انت حصار يا حتوي دكتور باسنا مسويانه مس تግራይ ومسويانه خطا بحصيرو ويانه از دد እንዳበለ ካብስመራ ይነቂሉ አይተ ኢሳያስ مس ኢትዮጵያ ሰላም ክትገብር እንተ ኮንካ ኻኒ ወያነ ነጽልካ ሰላም አይግበርኒ ወይ ሓደ ክፋል ሕብረተሰብ ናይ ኢትዮጵያ ነጽልካ ሰላም ዝስራሕ ኮይኒ ንዓይ ይስማዓንን ሰላም ክሰርሕ ተራ ኮንካ مس ملئت تهاجرخ ክትዕረቕ ዘለካ ኮይኒ ይስማዓኒ አቀባብላን አመጻጻአን ናይዝ ዲያብሎስ እንተሪኢና ግን ወያነ ኢዝደድ እንታይ ማለት እዩ ምስ ወያነ ገና ዘይተፈትሐ ሽግር كم إلنا خنبر ديو مس قجام مس أورومو ولا ديتار أم بين الراخب نزي أسك اختبرها فت حق إنيا سلام كم زي كوني أنا ندعي زخوني خفلت أخر الدوز خيليو قن مبريد تدلل سب الدناقر الله سلام صميو سلازي صنحي كلنا سلام ندلينا سلام قلنا عنا فتح مالتي قم ختم ببو صنحك سلام مالتنا عنا نيريتراويان فتحي مالتيو فتحي اخا بيتنا اخ بقس نيرو قنا يرئنايون دقيم كاسكي نزيئن قال اختب لنا فتن دكتور هراي يغني لي ثلاث حتى يتحاتيته اتا قداميتي انت اتبل كم تردى اقوى مالتي اذا مهورات ناسي اب حساب نفل لاي قديفكم اب حاده كونكم سي ملخت ناس كتبصحوا اي تقولون دو اب جزيره خيتكم بمزرابيو ولا زحجي انا خبلو دصنحكو ناي جيوبوليتكس دو ناي كبابينا بوليتكسي كوم خدغبروس اي تقولون دو دبل ساعة قداميتي حتى نيرا ملسان خيل بايا جن أبي أرتلا خلت تشجرات أني هيو حدا تسرعات زنجرنا مهوراتنا ما يزي مخبار كاشمو نيرو مهوراتنا عين خبرني نيرنا حدا سيو أنا حنتي كنا صحة زدل نجار على قد مزيان من الله سي مهوراتنا تسرعات دي كم دي كبرو جيرومي مهوراتنا جن كاباي جمير كامالتيو لنفسنا دما كم زي تخبر غيرنا يا عينا لمنتاي كم زي نخبر غيرنا يا مسيلكم اذا كله اذا سرعات زي كابناصنت جميرو እናረገጸና ለህዝብ ኤርትራ እናረገጾ ኢኮኖሚናትና ጌጋ መዃኑ እናት ናይት መንግስቲ ኢኮኖሚ ፖሊሲ ጌጋ መዃኑ እናፈለጥና ኮለና ዞም ምሁራት ሓንቲ መዓልቱን ትኩን አይተቃወምናን ሶይልና ኢና ንቅጽል ነርና ሓንቲ ምሳሌ ክህበኩም ለምሳሌ ሓደ ምሁር ከም ዝኸማይ ማለት እዩ እንተሎና አይ ሓዊስካ ኣብ ዓዲ እንግሊዝ ዲዩ ኣብ ኣሜሪካ ይምህር እቲ ዝምህሮ ናይ ኢኮኖሚ ትምህርቲ ናይ ዴሞክራሲ ትምህርቲ ናይ ኢኮኖሚ ትምህርቲ ኣብ ዓቢ ዩኒቨርሲቲ እና መሃረ ኣብ ኤውሮጳ ኮይኑ ኣብ ኤርትራ ምስ መጸ ግን ዋርሳ ይካኣሎ ፕሮጀክት ጽቡቕ ኢሉ ዛረብ እዚ ስርዓት ኢሳያስ በደሎ ናይ ሶሻሊዝም አካይዳ ጽቡቕ ኢሉ ይምድር ስለዚ ዞም ምሁራት ከም ዝጌርና ክብረትና አውሪድናዮ ኢና አነ ቅድም ሕጂ ኣብ ሓንቲ መግለጽ ኢለ ነይረ ሕጂውን ክብላ ብሽም ኩሎም ምሁራትን ብሽመይን ንህዝቢ ኤርትራ እቅሬታ ንብሎ ንምንታይ እንተልኩሙኒ ምዝ ስርዓት እዚ አሻሪና እናተረዳአና ከሎ አካይዳና ስርዓት ካብ ናጽነት ጀሚሩ ፈጺምና ግን አይተዛረብናን ንጋገሎ ኢልና ስለዚ በዚ ኸ ንሕና ክብረትና ወሪዱ እቲ ህዝቢ ኤርትራ ከም ደይኽብረና ኮይና ማለት እዩ ስለዚ ናይዚኣ ንኩሉ ምሁር ወኪለ እንተሎ ንነፍሰይ ወኪለ እቅሬታ ብላለኹ ደይተጋገየ ምሁር ኣሎ ብዘይ ገድስ በዓል መን የምሳቶም ንሕና ይተጋገና ንተዳኢሎም ጽቡቕ እንኳ አይተጋገኹም ስለዚ ህዝብና ከም ደይኽብረና ዝገበርና ባዕልና ኢና ትብል ያ ተቀዳመይቲ ካልኣይ ከዓ ስርዓት
مهور تبلع صايدو مهور دو خمزدو نابلو زغلو مهور حق يزوون كله نت سرعات تمهور كا أنا شيء يو سلزي مناسياتنا خا تزجبا كبرت أي هابونان حججن يكالي بهلاي زت تجمرو خوينون يسمع عن حجي تمهور جن انت عيد دلي حدا كباخاتكم مدففا يدلي كالا أي كا مس عرب تزاريبكا مس إمارات تزاريبكا مس جلة تزاريبكا لكم صوتي تجبروا مخنياتو زحجي نريو دلنا جيوبوليتكس انت دا سياسي واسع له سبن مش شيطانن اتي مهورنا ኤርትራ ድማ ንሃገሩ ዝጠቅም ነገር ምስተንጎሮ ኣብታ ሃገራት ንክዛረብ ተዳፈይኩምሉ ወይ ካ ጸጥታት እንተ ዳልጊስኩምሉ ክገብር ይኽእል ይባሃላየ ሕጂ ግን ዝሓድሽ መድረኽ እዚ ምናልባት ንምሁራት የቃርበና ይኸውን ትብልያ እታ ካልአይቲ ኢማራት ሲንታም ደልዮም ዝኩሉ ደለው ፖለቲካል ኢስላም ገለመለ ዝብል ሕቶታት ሓቲቱ ነይሩ ግን ከምታ ተረዳኣት ንድሓን ኣነ ሕፅር ከብላ ኢማራት ስንታይም ዝደልዩ ደለው ኣብ ኤርትራ እንተ ዳይልካ ኣብ ኤርትራ እዚ ናይ ማለት እስልምና ጸሊኦሞ ወይ ናይ እስልምና ቃወሙ ሲኮነ እንተዓቢ ታሽሞም እሶም ዝደልዩዋ ነገር እንታያ ንኢራን ከዳኹሞ ይደልዩ ስለደለው ኢራን ካ ኣብ የመን ኣትያ ስለደላ ኣብ ካለ ሃገራት ዓረቡን ኣትያ ስለደላ ተቀይሕ ባሕሪ ካ ከይትቆጻጸሮ ዝብል ፍርሒ ስለደሎ ምስ ቱርክ ካ ናይ አይዲዮሎጂ ናይ ካለ ሽግራትን ስለደለዎም ንቀይሕ ባሕሪ ከመይ ገይሮም ይቆጻጸርዎ ንኢራን ከመይ ገይሮም ይስዕርዋ እሳያታ ዝዓበየት ሳብጀክት እቲ ካለ ሃይማኖት ዶ ሃይማኖት ዶ ናሽቱ ነገራት ስለዚ ንዓናውን ናብ ዝዓድና እንተ ዳ መጽዮም ነዚአን ክንሕግዞም ኢሎም እዮም ድሞጹ እቲ ኣብ ከባቢና ዘሎ ስርዓት ከም ባዕሪ ሲያስ ጋር ዝጥቀመሎም እንተ ዳ ኮይኑኻ ዓይና ዓሚቱ ምስኦም ያቱ እሱ እዩ እዮም ሳልሰይቲ ተኽሉ ዝሓተታ እዩ ኣመስጊኑኒ ደስ ይብለኒ ከም ዝዘረባ ኢሉ የቀኒየለይ እንኳዕ ደስ በለካ ካለ እንታይ ድብል ደሎ ንሕናሲ ጽልእና ባእስናስ ምስ ወያነ እዩ ንወያነ አልጊስካ ጌም ኦቨር ኢልካሲ መፍትሒ መጽዲ ዝብል ሕቶያ ኣጸቅጠላ ዘረባላ ሕጂውን ኣብ ኤርትራ ንዓይ ዘገድሰኒ ንህዝቢ ኤርትራ ዘገድሶ ምስርዓት ኢሳያስ ዘለና ሽግሪ እሱ ቀዳማይ ሽግርና ስለዚ ኣብኡ ኣድሂብና ኢና ክንዛረብ ዘለና እዚኣ ሓንቲያ ካለ እወ ምስ ናይ ትግራይ መንግስቲ ወይ ካ ምስ መንግስቲ ኢትዮጵያ ናይ ዲዩ ካለ ታለና እዚ ሽግር ዝውን ካልኣይ ስለዚ ቀዳምነትናን ከገድሰናን ዝግብኦ ምስ ኢሳያስ ዘለና ጉዳይ ስለዚ ኣብዛ ኢሳያስ ገብራ ደሎ ንዑ ከመይ ጌርና ነልግሶ እዩ ክንሓስበላ ዘለና ከም ቀዳምነት ክንህባ እታ ካልአይቲ ግን እዚ ዶብዚ ንሕናኮ ምስ ኢሳያስ ሽግር ዝመጸና ምስ ወያነ ስለዚ ተባኣስና ወይ ምስ መንግስቲ ኢትዮጵያ ብዶብ ስለዚ ተባኣስና ይኮነን ምስ ወያነን ምስ መንግስቲ ኢትዮጵያን ህዝባዊ ግንባር እዚ ስርዓት ኢሳያስ ስለዚ ተባኣሰ ግን ጉዳዩ ሲ ተኸሽዑ ካብኦይ ከኣለን ዲክታተርነቱ ስለዚ ተቃሊዑ እዩ እምበር ሕጂውን ሽግርና ሽግር ዶብ ኣይኮነን ብሓፈሻ ክሪኦ ዘለና ሽግርና ስርዓት ኢሳያስ ስለዚ ምስርዓት ኢሳያስ ከነልግሶ ዘለና ቀዳምነታት እንተዳ ምስ ካልእ ጎረቤት ሃገራት ሽግር ኣለና ምስ ወያነ ዲዩ ምስ ካልኦት ኢትዮጵያ ዲዩ ምስ ካልኦት ክፋል ብዘይገድ ምስ ኣቶም ዘሎ ጉዳይ ካ ንፈትሖ ኣገዳሲ ናይ ዶብ ሽግር ከለና ናይ ዶብ ሽግር ክንፈትሕ ኣለና ስለዚ ንዓና ዘድልየና ንዓና ዝገድሰና ቀዳምነት ግን ስርዓት ኢሳያስ ስለዚ ከነልግሶ ዘለና ወይ ካ ክንፈትሖ ዘለና ምስርዓት ኢሳያስ ዘለና ርክቢ ምስርዓት ኢሳያስ ዘለና ርክብ እንተዳ ተፈቲሕኮ ካብ ኢሳያስ ፍቃዱና እንደልን ኢና ኮን ድሕዳን ንኢሳያስ አልጊስና ያኮ ናይ ዶብ ሕቶ ዲ ካል ሕቶ ዲ ንጽባሒታ ኮን ፈትሕ ንኽእል ኢና ስለዚ ምእንቲ ከይንሁትት ሽግርና ኢሳያስ ናይ ዶብ ሽግር ወላ ቅድም ሕጂ መለስ ዜናዊ ዝበላ ወላ ኢትዮጵያውያን ድብልዎ ናይ ዶብ ሽግር የብልናን እዮም ድብልዎም ብዘይገድስ ናይ ኢትዮጵያ ይምልከት ስለዚ ኢሳያስ ንኢትዮጵያ እንታይ ኢልዎም ኢሳያስ ንወያነ እንታይ ኢልዎም ድብል ዘረባ ንሕና ብዙሕ ኣብኡ ከነድህብ የብልና ንዓና ድምልከተና ኣይኮነን ኣብ መጨረሹ ወያነ ኢትዮጵያውያን እዮም ስለዚ ናይ ኢትዮጵያ ጉዳይ ንኢትዮጵያውያን ኢና ንገድፈሎም ኣብኡ ክንኣትይብልና ንዓና ዝገድሰና እዚ ስርዓት ዝድረግፀና ዘሎ እዩ እዚ መርገፅቲ እዚ ከዓ ከመይ ጌርና ነልግሶ ኢልና እንድሕር ዳ ናይቲ መርገፅቲ ምልጋስ በፂሕና ጉዳይ ናይ ወያነ ዲ ጉዳይ ናይ ዶብ ዲዩ ብኡ ክፍታሕ ይበሃላ እዩ ስለዚ ሽግርና ስርዓት ኢሳያስ እዩ ናብኡ እንተበልና እዩ ጉዳይ ናይ ኢትዮጵያውያን ይዛረበሉ ንዓና ድሕግዘና እንትኮይኑ ምዚ ጻጥ ዝግበረልና ዘሎ ናይ ኢሳያስ ካ እሱ ተሓይዝና ከነብሎ ኢና ስለዚ ኣብ ጉዳይና ጥራይ እንተደሃብና ኢና ተሓይሽ ባህላ ይቀኒየለይ .
اوكي ثانك يو غاشانا نقصل لنا مخبرات احوال قلت لها ابلع لي نيكست حتى هو انا حدنا اوكي صبو صراح قيح صنيحن انديو يغني لي سلازي صراحكم تقبروا لهم سلام نخلهم نخلخن እንኳን ሓን መጻኻ ዶክተር ናይ በሓቂ መሃር ዝኾነ ንጹር ዝኾነ ኣነ ብጣዕሚ ተሓጉሼ ስለዚ ከኣቱ ብቐጥታ እታ ዝያዳ ከተሕተኒ ዘበገሰትኒ ሲ ባኒ ትብል ኣምፂኻ ናይ በሓቂ እዋናዊት ሕቶ ኣራሚት ዝኾነ ኣድላይ ዝኾነ መሰረታዊት ሕቶ እያ ሕጂ እንታይ ክብል ኣነ ፈለኛ ሞየ ኣብ ዓዲ ኣብ ቦቦሎ 55 ንኸውን ሰራሕተኛ ናይ ፈለኛ ሞ ነርና 55 ብዙሕ እዩ ከምኡ ከዓ ናይ እንዳ ጫማ ማሪዮ ሜርጌት ዝበሃሉ እንዳ ቺፖሊኒ ዝበሃሉ 50 ዘለዎም መሚእቲ ዘለዎም እንዳ ሻር ካምፓኒ ከ200 ዘለዎም ከምኡ ከዓ ናይ እንዳ ባራቶሎ 1000 ሰራሕተኛ ዘለዎም ነይሮም ማለት እዩ ሕጂ እዚኦም እንታይኦም ቀረጽ እንዳኸፈልና ንሕና ካብ ሰራሕተኛ ቀረጽ ወስድ ደርጊ ሃይለ ስላሴ ንበሎ ካብ ወሃብ ስራሕ ከዓ ቀረጽ ወስድ ስለዚ እቲ ሰራሕተኛ ከኣኒ እዛ ትብላ ዘለኻ ባኒ እንድያ ብስራሕ እንድያ ትርከብ ስለዚ ደቁ ይዕንግል ማለት እዩ ደቅናን ዕንግልን ነርና ማለት እዩ ይዕንግላ ነረን ንውልቁ ተኮይኑ ከዓ ንነፍሱ ይነብር ይምዕብል ስለዚ እንታይ ኣኽብል ደልየ እሞ ታባኒ ትበሃል ዳ ህግደፍ ከልገሰ ዳ እሞ እታ ስራሓት ከመይ ጌራ ክትመጽእ ኣይ ዓጺዎ እንዲዩ ተንደለዋ ትካላት ከዓ ናቱ እየን ብሒትዎን ደሎ እሰን እውን ናይ ማለሲ ደመወዝ ክህልዎም ዝኸውን ድብል እሙንተለኒ ስለዚ ከመይ ገይሩ እዩ ደኣኒ ህግደፍ ከሎሲ እዚ ትብሎ ዘለኻ ክኸውን ትኽእል ፓኒ ካልኣይ ትሕቶ ከዓ እንታይ ሕፅር ከብላ ደገድሰና ብዛዕባ ናይ ስርዓት ህግደፍ እሞት ሒዝዎ ደሎ እቲ ድዕምፀና ደሎ ኣብኡ ከነድህብ ዝግባአና ኣብዚ ናይ ይወደግ ወይ ናይ ኢትዮጵያ ኣይነድህብ ስለዚ ጥንቁ ዝኾነ ቃላት ክንጥቀም ኣለና ኢልካ ወጽቡቕ ግን ኣነ እንታይ ክብል ደልየ እዚ ይወደግ ድበሃል ወይ ከዓ ኣብይ ኣሕመድ ዝመርሖ ዶብ ኣየድልን እዩ ፋሽን ኢልዎ ስለዚ ለ31 ንሕና ኣብ ጀነባ ክንእከብ እንዲና ስለዚ እቲ ጭርሖን ሕዞ ኣነ ኣይኮንኩን ድውስኖ ግን ዓገብ ክንብሎም ዘይኮና ንኢትዮጵያ ንወፅእ ዘለና እንከላይ ምስቲ ህግደፍ ማለት ብዓብዪ እንዲሁ እንከላይ ንኣብይ ኣሕመድ ምስ ሰዓብ ዓገብ ክንብል ዘይኮና ንወፅእ ዘለና እዚኣስ እሞ እንታይ ተገበርና ሓይሽ ኢለ ግበተይ ክገልጸልካ ይደሊ ይቐን ያለይ ማይክ ንዓኸትኩም ካልኣይ ትሕቶ ኦኬ ክልተ ሕቶ ሓቲቱሎ ወና ሓድነት እዚ ተጋጊ እድሪስ ባጎነ ከዓ ኔክስት ኣለኻ ማይክ ንዓኻ እድሪስ ባጎነ ኦኬ የቀኒልና ዶክተር ኢብራሂም ስማዕ እንተልየ ሓደ ጽቡቕ ኣስተምህሮ ሂብካና أنا حنتي حتى تدل زلخو مستخلق تمرنا صنحها أمونغو زملكاو سرعة أمونغو إثيوبيا بدكتور أبي زمرح حمش سنة بتاسم معت جرا مالو خافت قلت صنحها بحفشو مالتي خافت الاستيز وصخ يكون انت مالتي حدثي حمشتي نتبتات أوزل لك رئيتو انت ايو ازي حمش تسمم معزي امونغو زملكاو سرعتنا امونغو دكتور ابي استخايده حمش ترت رؤيتها انت ايو حاده ازي ان كتمهرنا يدل مالتيو نحنا كم دليت فتحينا زي حمش ترتبتات كنرب حلو نخل نغرات الله ديلن نزيان تن حمش ترتبتات تفلت عليها مالتي تعالى يتحطوا very important يا نحنا كم إرتراويان ثلاث نجارات اللوانا العلاونت فتحي باني الكون اختمر الناس أنا حقيقة خاملتي إزي العلاونت من العلاونت هزبي إرتراع زفتاتنو اتحساتوات هلو
زعينتيو نزي كا نحنا خنقطبو لنا اتما تحساسبا زياتهم كا عندنا نبلهم برايت فيتشر نبلهم كالت نبلهم علو إذا نحنا خم إيرتراويان كنحاسبولو زلنا أيو فتحي الكاخا ليت عميت كنا اتفتحي خا أب إيرترا تسعين له فتحي مالتك ديمقراطية يلن قوام يلن مسل يلن أب إيرترا زبل زعبها تقمطلنا صنيحة وكتمهرنا صنيحة تاسال ساج تباني تباني ايكونومي مالتي نزل ثلاث زين نطبطات زين العلكا تمهرنا خلخا very important زخونه كوين انا معن مالتي نزل ثلاث نغرات زياتن تقدمت حتى انت خيترسع ثلاث نغرات زياتن كنراغس مستحمشت نطبطات استحزد يكونن زي إذا ثلاث نطبطات الكاز مهاركنا كما يقرنا أنا ننزي نحنا كنواصو نخيل انت رأت حموش نطبطات الله خوينو نزي ثلاث نطبطات زبالكايا نسخة انت بسنطق انت ريلاتيفلي قراج أخونا يكل نديو حس كان انت الآن لخوه مالتي ودي اللغو يقني اللي حراي يغني لي بطلالا 4 حتو تحاتيت له حانتيلو انا فلنياو ميد سرح كامبانيታት ነይረን ኣብ ኤርትራ ንሰርሕ ቀረጽ ንኸፍል ይወሃበና ደሞዝ ባንኸአ ንረክብ ነይርና ኢሉ ስለዚ ስኻድማ ትብል ኣለኻሲ ብዛዕባ ጉዳይና ጥራኢና ክንዛረብ ዘለና እምበር ጉዳይ ዶብሲ ክንዛረበሉ የብልን ትብል ኣለኻ እሞ ንሕና ኸ ሕጂ ንጀኔቫ ምስከድናሲ ብዛዕባ ጉዳይ ዶብናን ገለመለና ንክዛረሞ እንታይልና ዳ ክንጭርሕ ብዛዕባ እዚኣሲ መብርሂ ትሃብካኒ ይድብል ዘሎ እታ ቀዳመይቲ ብዛዕባ ባኒ ስለተዛረብካ የቀኒየለይ ስለዝበልካኒ ንዓይ ከዓ የቀኒየለይ ኣነ እንታይ እየ ድብል ዘለኹ ናይ ዶብ ሽግር የብልናን ብዛዕባ ዶብናን ኣይኮነን ድብል ዘለኹ ኣነ ምእንቲ ከይንህውትት ግን ቀዳምነታት ናትና እዚ ስርዓት እዚ እዩ ስለዚ ንሕና እዚ ስርዓት እዚ መዝማዝ ስለዝኾነ እዩ ናይ ዶብ ሽግር ኣምፂልና ካላ ዓይነት ሽግራት ከዓ ኣምፂልና ድብል እቲ ሓይልና ምእንቲ ኣብቲ ነቲ ስርዓት እዚ ምልጋስ ኣብኡ ምእንቲ ከነድህብ ማለት እየ እምበር ናይ ዶብ ሽግር የብልናን ማለት ኣይኮነን ደስምዕ ስለዚ ናይ ዶብ ጉዳይ ይፈታሕ ኢልካ ምዝራብ ወይ ከዓ ኣብ ጀኔቫ ኸይድካ ጭርሖ ምግባር ፀገም የብለይን ኣነ ግን ንምንታይ ከምኡ ድብል ዘለኹ ሰባት ኣብቲ ጓል መንገዲ እናኸዱስ ነቲ ቀንዲ ኣርእስቲ እናገደፍዎ ሕጂ እንታይ የስምዕ ናይ ዶብ ጉዳይ ኣለና ይብለካ ትሰብ ሕራይ ፅቡቕ እሞ ሕጂ እንድሕር ደኣ ጉዳይ ናይ ዶብ ምስ ወያነ ደላ እንተዳ ስርዓት ኢሳያስ ፈቲሕዋ ኸ ጉዳይናስ ምስ ኢሳያስ ተፈቲሑ ማለት ድዩ ኣይኮነን ስለዚ ጉዳይና እቲ ስርዓት ኢሳያስ ስለዝኾነ እቲ ዝዓበየ ግዜናን ሓይልናን ኣብይና ከነጥፍኦ ዘለና ባህላ እስከ ንምሳሌ ከቕልላ 80% ጉዳይና ኣብ ኢሳያስ ደድሃቦ ኮይኑ እተን ተሪፈን ዘለዋ 20% ግዜናን ሓይልናን ከዓ ኣብቲ ካልእ ተውዓልና የን ይሓይሽ ስለዚ እንተዳ ናብ ዶብ ጥራይ ኣድሂብና እንታይ ኢና ንብል ዘለና ናይ ዶብ እንድሕር ደኣ መፍትሒ ኣምፂልና ምዞም ጎረቤትናሲ ጉዳይ ተፈቲሓ ማለት ኢና ንብል ዘለና ንሕና ግን ከምኡ ይኮንና ንብል ዘለና እቲ ስርዓት ይድብድል ዘሎ ማለት ስለዚ ብኻልእ ኣዘራርባ ዝበዝሐ ግዜና 80% ዓቕምናን ኣብቲ ምስ ኢሳያስ ዘለና ሽግር ኣብኡ ንግበሮ እተን ተሪፈን ዘለዋ ኸ ኣብቲ ካልእ ነድህበን ማለት እየ ቀዳምነታትና ግን እዚ ካልእ ዝሓተተኒ እንታይ እዩ እዘን 5 ነጥብታት መንግስቲ ኢሳያስ ምስ መንሽሙ ምስ ስርዓት አይደነው ምስ አብይ አሕመድ ዝተሰማማዓለን ኣለዋ ብዛዕባ ዘን 5 እንታይ ትብለና ካልካና ልኡላውነት ቅዋም እዚ ፍትሒ ባንን እዚ ማለት ከዓ ታሳልሰይቲ ኢኮኖሚያ ዘን 5 ኣቅሪቦም ምን ደለው ኸኣሲ ኢኮኖሚ ደም ሓይሻየን ወይ ከዓ ባን ዘምፃ ክኾና ይኽእላየን እዚአንሲ ኣይተጋራ ጨዋንዶ ይዝብል ዘሎ ኣነ ኣይተጋራ ጨዋን ይዝብል ዘለኹ እንታይ ድብል ዘለኹ ሰለስቲአን የን ዘድልያና
ሰለስቲአን ከድልያና ከለዋግን እንታይለ ፍትሒ ዘይተምጽእ ባኒ እንተደኣ ኮይና ኣይንደሊን ቅድም ፍትሒ ኢና ክነምጽእ ዘለና ልኡላውነት ዘይትሕሉ ፍትሒ ተደኣ መጽያ ድማ ቅድም ከነድህበላ ዘለና ልኡላውነት እዩ ስለዚ ቀዳምነታት እየ ዘቐምጥ ዘለኹ ስለዚ ባኒ ሂባ እዛ ውዕል ምስ መንሽሙ ምስ መንግስቲ ኢትዮጵያ ትግበር ዘላ ባኒ ጽያ ኢለ ኳ ኣና ይግምታኔ ግን ድሓን ንስነ ሞጎት ኢልና ባኒ ከተምጽያ እንተ ደኣ ኢልና እዛ ባኒ እዚኣ ግን ፍትሒ ዘይተምጽእ ኮይና ኣብ ዓድና እዛ ባኒ እዚኣ ከዓ ወላ ዘን 5 ነጥብታት ድበለን ኢሳያስ እንተ ደኣ ልኡላውነት ዘይትሕሉ እንተ ደኣ ኮይና እንታይ እሞ ክገብረልና ማለት እየ ስለዚ ሲ ብደረጃ መልክዕ ልኡላውነትና ከይተንከፈ ፍትሒ ናትና ዘምጽእ እንተ ደኣ ኮይኑ እዘን 5 ውዕላት ምስ ኢትዮጵያ ጥራይ ደይኮነሲ እዘን 5 ውዕላት መሊስካ ወሲኽካ ምስ ሱዳን እውን ጽባሕ ተተፈራረምና ደስ ብለኒ ግን ቅድም እንታይ እያ ልኡላውነትና ፍትሕን ከምጽእ ኣለዎ እሱ ከዓ እንታይ ማለት እዩ ሓደ ሰብኣይ ብኢዶ ወነኑ ምስ ካልኦት ሰባት ስምምዕ ገይሩ ንዓና ተቀበሎ ክብለና ይብሉን ብፍላይ ልኡላውነትና እንተለዎ ማለት እየ ስለዚ እዚአን ሰለስቲአን ሲ ክተሓሓዛ እየን ዘለዋን ጽባሕ ሲ ኢሳያስ እውን ክብለና ይኽእል እዩ خلاص لومي نيشتي مفتحم تيلكم اللهم ناي سرعه درهيكم اللهم ترغيصكم سئلكم تقمطوا تيلنا هنكر اين خيلن سلازي اتا بانسي دارغا نبعلنا ندينا خنمصا اتا باني زهبنا سب يلنا مጨረሻ حزب ኤርትራ እንዲባሉ خمصا اتا باني ክትመጽእ ግን بعبايا ታልኡላውነት ክትህልለዋ ታ ኤርትራ ትበሃል ክትህልለዋ ታ خاليت ድማ ፍትሕ ክትህልለዋ እንተ ዳልኡላውነት ና ኤርትራ እንተ ዘይተሐልዩ ሞኻ እቲ بعابيو ኸ ምስ ኢትዮጵያ ተሓዊስኩም ዶ ገለመለ ድብሉና እንተ ደኣ ኮይኑ ሹዕዳ ናትና ሽግር ኣይኮነ ናይ ሙሉ ኢትዮጵያ ሽግር ይዝኸውን በይንና ደሰክፍ የብልናን ማለት እየ ድሕሪኡ እቲ ኢኮኖሚ ከመይ ገይሩ ሰርሕ ሕጂ ግን ኤርትራውያን ስለ ዝኾንና ኢና ኤርትራውያን ንዛረብ ዘለና ማለት እየ እምበር እዚአን ኣይጋጨዋን እየን ማለት እየ ኣይኮንኩን ስለዚ ከምዘይጋጨዋስ በዚ መልክዕ እዚ ኢና ክንሪአን ዘለና ባህላ እየ እተን 5 እንታይ እየን እሞ ዘርዝረለይ ድበልካኒ ኣነ እውን ሕጂ እታ ዝዓበየት ዝብላ ዘለኹ ሽግርና ኢሳያስ ስለ ዝኾነ እንታይ ነጥቢ ተሰማሚዑን ኣይ ብዙሕ ማለት ኣድህቦታት ኣይህበሉን እየ ንዓይ ዘድልየኒ እዚ ስርዓት እዚ ሕጋውነት ዝገብር ድስቱር ዘኽብረሉ መንገዲ ኣውየ ድፀቅጥ ኣነ ሕጂ እተን 5 እንታይ ጎድኣና እንታይ ይጠቕማና ማለት ድኾነ ናይ ንግዲ ውዕል ይጠቅም እምበር ብዙሕ ማለት ዓብ ጉድኣት ዘለዎ ይኮነን ኣነ ግን ኣብታ ቀንዲ ናተይ ዝደልያ ዘለኹ ታ ናይ ፍትሓውነትን ናይ ብድስቱር ወይ ብሕገ መንግስቲ ምምራሕ ድብል ናብኡ ከብል ስለ ዘለኹ እየ ካልእ ኢልካ ብዛዕባ እዛ ፍትሒ ትብላ ዘለኻሲ ከነስተብህለላ ዘለና ወላ አንድነት ትኹን ወላ ካልኦት ትኹን ንኩሉ ሰብያ ትትንክፍ ማለት ብሓፂሩ እንታይ ክብል ደልየ እታ ሕቶኻ ከም ተረዳእትኒ ኣነ እንታይ ከስምር ደልየ መሲሉካ እንተ ደኣ ብዛዕባ ኤርትራ ኮይና ንዛረብ ዘለና እዛ ሕጂ ደላ ኤርትራ ኢና ንዛረብ ዘለና እንተ ደኣ ግን ንእሽተይ ቆርሚመን ንክቦሜ ንትግራይ ክቦሜ ወይ ከዓ ኢሳያስ ምሰልገስና ሪፈረንደም ክንገብር ኢና ምስ ኢትዮጵያ ንተሓወስ ዶ ወላ ምስ ትግራይ ንተሓወስ ዶ ኢልና አንድነት ኢልና ምስ አብይ አሕመድ ከም ዝንገብር ኢና ተተሳሚዕና ድማ ንእሽተይ ቀንጢብና ንሱዳን ክሞ ከም ዝረብሓ ክንረክብ ከምኡ እንተ ደኣ ኮይና ንዛረብ ዘለና ይድብል ዘለኹ ብዛዕባ ኤርትራ ስለ ዘይኮንና ንዛረብ ዘለና ካልእ ኣርእስቲ እዩ እቲ ክዛረብ ዝደለየ ሰብ መሰሉ እዩ ይዛረብ ምስ ኤርትራውያን ክዛረብ እንተ ደኣ ደልዩ ግን እዚኣ ልኡላውነት እንተ ደኣ ሓልይዋ ጥራሕ ብዛዕባ እታ ኩላትና ንርዳኣ ኤርትራ ንዛረብ ዘለና ማለት እየ ይቐኒለ اوكي خنقصل نيكست ابريكا زلهم كبر ابريكا زلهم انترناشنال الله هذا انترناشنال اسكي غلطي لكم راي وابت خلوا روم زارب كيلو انترناشنال دحر دي لها دحر هذا لو خنقصلنا الله خبل الله هذا الله خبل الله خبل هذا سمع الله خند يا احوال الله خبل الله هذا ثانك يو سمع الله قبل الله خبل اللي خان مالت كمل سكا ابا نايريغا بوتانا تاعتي اوكي ليوني الله ليوني نيكست ليوني مرحبا حجي تاتو دولهم كبرات احوال
بعلا بونا إنرجيا ليوني international تاي دا مچ خندا څوعنا کا تماي کا يدل عندها اسك international مچ خا يتكال ان كالله ريغا حسك الله عندها فايل منسي اوكي مو مايك دي حسك على ردي نبر كذا انت هي تردهني مو كحتت دي اوكي سلام كلهم مجمرته سلام دكتور ابراهيم اهلا وسهلا اهلا وسهلا مچم كفتم انتاش ما بيتوبي بزح ناتكن تشمو يكتاتل صبغي انتي فتو انتايو دكتور ابراهيم ابزي بفلاي نوع غزي ابنا يتقوم زريد الله ولا ناي هزبيرتا نحنا بزح بزعبا لولا ونت نزاربنا ابوشتي هزبنا نحد حدو جن لولا ونت كحلو انا اي راينا لو سلازي لولا ونتو ناي نفسه ناي كله ارتاو زي كلسي ناي نفسه لولاونت زي حلو هزبس ناي هاجر لولاونت ويكا ناي حبار لولاونت كحلو يخيل ديو ثانكيو انت تخيلوا وين بحكي كن زراربهم كم قرنا كم نرحبك ون اتي وشتاوي حدنا زي مهر لو ادهمو حبراوي ناي حبر فتح ولا حجن احنا مسلمين بلنا نقر يقولون كم تبت ناي حبار نتبين هنركبون اشجر والله نسو حدا كفتي ناي وشتاو من بتيتا ناي حبار رغح المركب اصقم الناس لزولوسي كله حزبنا ناي لولاونتو كحلو زي كالس كم يجروا يبناي حبار لولاونت كحلو زخيل دحر حدين تتردحن تنكي يا اراني لي أنا سهاوي هذا كفتي عن توي تبلو نبركا تزجر مني أبناي تي مسراخو يمانة جبراب بتعمي قريب مني شعبية كفتي نقانكو عرب كبر حاجة ميروم مجمرتني حبرة سبب مجلسلو دحر قانكو كم غيرهم نعرب بتعميهم زقاومو نيروم جن إسيا يمانة جبراب من perfect عربيهم دزاروجو سلزن حزب إرترا ولا حزب إثيوبيا إتي إنجرو أب هجرات عربي كندي دكان حزب زروخ بشجر بسنكو أنقان فلتينا إذا كلها بعزو سلزي إزي تكتيك ناي بوليتيكا إزي زبلو زنا بركاني رومات كومي زبل كنك حلو حزب إرترا جن إتي زحزننا لولا ونتو زي خبر أحزاب قدم حيلي زنبرنا لولا ونت سلزنبرنا ناي وشتنا حجقنتي ناي وشتنا لولا ونت وين سلتباتاتخه فتصمو افتي حدنت ون ولا حنتكن انا لازم علم نسي علم انترناشونال بس او كوشن بس او خطط راي حتى هو نساء تحن تردني له اوكي ما يقدر فانسر لولاونت ناي نفسه زي خبره حزبسي كم يقروا ناي حبار لولاونت كخبر يخيل تنك ما يكفر كملس أبقى لي تحتهم قتل قاشانا ليوني ما تخلى ليوني الله اوكي جو اوكي ثانك يو دكتور تختبرنا صنحكا استمروا ازي سفيحن تبقوني نيرو اب تحتو خاطو تختبلو صنحكا بزعبات ناي مهور اكلات بلو صنح كم حتو كل غزي زقرب ندي ابز غدات زي سخاخم دكتور أبتدل نزل خوني اللي كانت زوجت كاتبة قصتها علوديو حدا نت جمهور أكلها بيشين تقبلوا له سيمبوزيوم تا زل دخانة نتم أكتيفيست دخون وين كله دخون قلت بقى جمهور حد جهود من حد كوينو سيو خوين زرعين تقبلت أو عيت علوديو سلزي كل تحطوا لي هتقبل زلها مسلني ويس سياحم كالي تحطوا سلا زغونت نالواش دحن وريده حتى كاس لزغونكم على جيتين اوكي يغني لي كلت يغني ليتي انترناشونالي حديثوا مسلني اتا قداميتي دبلا زي قانقا عربسي إسياسن مانكين تم قالوت بيرفكت عرب إن تزاربون كله
ነቲ ህዝቢ ግን ዓረብ ከም ዝጸልእ ገይሮሞ ዝልታ ዝበልካያሲ ምሳኻ ሰማዕየ ይድብለኒ ዘሎ መስለኒ ከም ትረዳእኒ ጽቡቕ ድሕርዳ ምሳይ ተሰማሚዕካ ካልእ እውን ቋንቋ ዓረብሲ ኣብ ከባቢና መብዛሕትኡ ሰብ ኣብ ዓዲ ዓረብ ከይዱ ሸቂሉ ዝበልዕ ሰብ እውን ኣለና ሲጠቅም እዩ ይድብል ዘሎ ወይ ጠቅሚ ካልእ ንዓ ምስኣኹ ውስትኸልካ ጎረቤት ዓዲ ምዝራብ ኣይፈቱም ኣብይ እንታይ ኢሉ ተዛሪቡ ነይሩ ኣነሲ ናይ ኢማራት ንጉሲ ምስ ሓተተኒ እስላሚክ ኮሌጅ ክትከፍቱልና ደሊና ኢለዮሲ ዋእወ ጽቡቕ መማሃራን ከማን ክንሰደልኩም ኢና ኢሉኒ ኣነ ኻይል ለዮ ተኻለና ማለት እዩ ኣነ ኻላ ንስኹም ጥራይ ትምህርቲ ክፈቱልና ዓረብ ኢና ክንምህሮ ንደሊ ዘለና ነቲ ህዝብናትና ዓረብ ምስ መሃርናዮ እቲ ህዝብናትና ድሕሪኡ ነዚ ኣጋጊኹሞ ዘለኹም ወይ ከዓ ደይመልክዑ ሂብኩሞ ዘለኹም እስልምና ንዕኡ ካልኣይ ሻብ ክምህረልኩም እዩ በቲ ናይ ቀደም ዘለና ናይ ሓድነት እስልምና ማለት ከዓ ወር ስለ ዝኾነ ኢሉ መሊሱ ስለዚ በኋላ ኣዛራርባ እንታይ ማለት እዩ ኢትዮጵያውያን እውን ቋንቋ ዓረብ ኣድላይ ምዃና እናተረዳኣቶም ስለ ዝመፀት እያ መስለኒ ናይ ቋንቋ ዓረብ ኮሌጅ ክኽፈተልና እንደለና ድብሉ ደለው እዚኣ ኣገዳሲት እያ እሞ ሓቅኻ ክብለካ እየ ካልኣይቲ እንታይ ኢልካ ኢኻ ሓቲትካኒ ኢንተርናሽናል ንሕና ኣብ ውሽጥናሲ ፋሕ ድበልና ኢና ከመይ ጌርና ናይ ሓባር ልኡላውነት ክንሕሉ ንምሳሌ እስላም እኳ ከም ምሳሌ ተዳወስናሲ ንሕና ዲቫይድድ ኢና ሕቡራት ኣይኮናን ይድብል ዘሎ ኣብዚኣ ብክልተ ነገር ክምልሳ ሓደ ኣብ ዝኾነ ዓዲ ብዙሓት ብሄራት ብዙሓት ቀባኢል ብዙሓት እንዳታት ዘለዎ ዓዲ ናይ ሓሳብ ፍልልይ ክህልዎ ኣብ ኤርትራ ጥራይ ዝተገበረ ኣይኮነን ኣብ ሙሉእ ዓለም ከምኡ እዩ ስለዚ ንዓና ንኤርትራውያን ጥራይ ዝመፀትና ሽግር ስለ ዘይኮነት ንበይንና ከተሻቕለና ከተሰክፈና ኣይግባእን እዩ ናትና ዝያዳ እቲ ሓድነትና ዝያዳ ዘለሕልሖ ዘሎ እንታይ እዩ እቲ ዘለናሉ ስትራቴጂካዊ ቦታ ናይ ዓድና ብዙሓት ሰብ ረብሓብቲ ከባቢታትና ስለለዋ ሃገራት ዓረብን ደይ ሃገራት ዓረብን ስለዘለዋ እሳተን ከዓ ምስ ናይ ቀይሕ ባሕሪ ዝተተሓዘ ንጥቕመን ንምሕላው ተባሂሉ ንገለ ኻባና ይገዝኦም ንገለ ኻባና ብገንዘብ ይሸጠኦም ከምኡታት ሽግር ይተኣታቶ ስለ ዘሎ ነቲ ሓድነትና ከዓ ዝያዳ እናላሕልሖ ይመጽእ ኣሎ ወይ ኻት እሱይቲ ዝቐንዲ ሽግር እምበር ቀቢላ ድዩ እንዳ ድዩ ብሄር ድዩ ማለት ዝተፈላለየ ክኸውን ኣብ ኤርትራ ጥራይ ዝኾነ ይኮነን ካብዚ ዓበየት ሽግር እንታይ እያ ሕጂ እውን በቲ ዘሎ ናይ ከባቢና ጂኦፖለቲክስ ገለ ሰባት ወይ ገለ ግሩፓት ስክፍታታት ኣለዎም ስለዚ ስክፍታታት ስለ ዘለዉ በዚ ስክፍታ እዚ ንሕናሲ ሓድነት ምስ ኢትዮጵያ እንተገበርና ይድሕሸና ስለዚ ምስ ኢትዮጵያ ንግበር እቶም ሓደ ከዓ ኖኖ ምስ ትግራይ እንተገበርና ይዝሓይሽ እቶም ካልኦት ከዓ ኖኖ ምስ ሱዳን እንተገበርና ይዝሓይሽ ትብል ኩሉ ብሄር በሎ ወላ ክብካብ ወላ ግሩፕ በሎ ነናቱ ሻቕሎታት ኣለዎ ብውሽጡ ደሻቕሎ ዘሎ ኣነ ብናተይ ኣረኣያ 50 ካሚቲ ወይ ከዓ 60 ካሚቲ እዚ ሻቕሎት እዚ ታሽሚ ይብሉን መሰረት የብሉን እዚኦም ፈሪሕና ምስ ትግራይ ንኹን ንሕና ሻቕሎት ኣለና ሞ ምስ ኢትዮጵያ ትኹን ዝብሉ ዘለዉ እቶም ደሻቕልዎም ዘለዉ ሰባት መን እዮም ወይ እቶም ደሻቕልዎም ዘለዉ ሃይማኖት መን እዮም እቶም ደሻቕልዎም ዘለዉ ብሄር እቶም ደሻቕልዎም ዘለዉ ኣውራጃ መን እዮም ብዘየገድስ ኣብ ኤርትራ ግን ንዝሓለፈ 550 ዓመት እዞም ኣሻቒሎሙና ዝብልዎም ዘለዉ ሰባት ኣብ ውሽጢ ኤርትራ ኣሻቒሎም ኣይፈልጡን እዮም ደሻቐሉላ ሰዓት እንተ ደኣ ነይራ ኮይና ፕሮብሌም ዝነበረሉ ሰዓት ቅድሚ 600 ዓመት ዝነበረት እያ ዓብይ ሳብጀክት ስለ ዝኾነ ካልእ መዓልቲ ክንዛረበሉ ኢና ንዝሓለፈ 570 ዓመት ብጠቕላላ ግን እዞም የሻቕሉና እዮም እሞ ብኦም ስለ ዝተሻቐልና ምስ ኢትዮጵያ ክንሕወስ ኢና እንደሊ አንድነት እዚኦም ስለ ደሻቐሉና ምስ ትግራይ ኢና ንኸውን እዚኦም ኣውራጃ ስለ ደሻቐሉና ንሕና ምስ ኢትዮጵያ ዶ ምስ ሱዳን ክንከውል ኣለና ዝብል ኣዛርባ እዞም ደሻቐሉና ተባሂሎም ዝዝረበሎም ዘለዎም ንዝሓለፈ 570 ዓመት ሻቕሎ ወልሓንቲ ነገር ኣብ ውሽጢ ኤርትራ ገይሮም ኣይፈልጡን እዮም ንዓና ከሻቐለና ምእንቲ ምስ ኢትዮጵያ ክንሕወስ ኣለና ወላ ምስ ሱዳን ክንሕወስ ኣለና ገለ ዘብል ኣብ ገለ ሰዓታት ካብ ጎረቤት ካብ ትግራይ ድመፁ ድዮም ካብ ኢትዮጵያ ድመፁ ድዮም ብዝተፈላለየ ውግኣት ተሰሓሒብና ነርና ተሰሓሒብና ከዓ ተቃሊስና ከዓ እቲ ናጽነት ኣምፂና ኢና ስለዚ እቲ እዚኦም የሻቕሉና ክሳብ ክንድዚ ድቃስ ዝኸልእ ጉዳይ ኣለና እሞ ምስ ኢትዮጵያ ክንሕወስ ኣለና ምስ ሱዳን ክንሕወስ ኣለና ምስ ኢትዮጵያ ክንሕወስ ኣለና ዝብሉ ግን ምኽኑይ ኣይኮነን ባህላ እየ ኣነ ምክንያቱ ምኽኑይ ዘይኮነሉ ምክንያት ካሲ
رؤي زخنا حدقا خوينهم سي ኣይፈልጡን እዮም ንዝሓለፈ 570 ዓመተ ምህረት እየ ክብል ደልየ እቶም ናይ ደገ ደለው ናይ ጂኦፖለቲክስ ደለው ግን ንሕና ከም ንሻቅል ከም ነብል ክገብሩና ግን ናይ ግድን እዩ ምስቲ ጥቕምታት ናቶም ዝተተሓሓዘ ካብቲ ሓደ ሕጂ ኣነ ምሳሌ ክህበኩም ንሕናሲ እዚ ሃይማኖት እዚ እዚኦም ዓለት እዚኦም የሻቅሉና የሚልና ክንዛረብ ንፀንሕ ኢሳያስ ከዓ ምዞም የሻቅሉና ንብሎም ዘለና ሃይማኖት ምዞም የሻቅሉና ንብሎም ዘለና ብሄራት ወይ ዓለት ምስኦም ተሰማሚዑ ከይንዓና ድምህረና ድመርሓና ደሎ እሶም ተሻቅሉና እንተቆይኖም ዳሞ ብናታቶም እንዲና ተመርሒና 20 ገለ መለ ዓመት እንታይ ያድለየ ምስ ኢትዮጵያ ሕጂ ሻቅላ ኣለና ምስ ኢትዮጵያ ንተሓወስ ሻቅላ ኣለና ምስ ትግራይ ክንሕወስ ሻቅላ ኣለና ምስ ሱዳን ክንሕወስ ኢልና ክንዛረብ ስለዚ እቲ ሻቅሎት ምኹኑ ኣይኮነን ምክንያቱ ኣብ ባይታ ዝተገበረ ዘሻቅል ነገር የለን ዝሓለፈ 500 ዓመት ይኽብል እቲ ሰባት ኣምነ ንሕድሕዶም ደይምትእምማን ግን ናይ ፖለቲካዊ ምፍልላይ ንሕርዳ ኣለካ እቲ ዝዓበየ ፓርቲ ናቱ ከዓ እዚ ስርዓት እዚ ዘተኣታተወ እዩ ካልእ ከዓ ታሪኻዊ ምክንያታት ዘለዎ እዩ ስለዚ ናይ ፖለቲካ ምፍልላይ ክህሉ የለን ኢልካ ክህሉ የብሉን ኢልካ እቲ ዛረባ ኣይትኽእልን ኢኻ መጨረሻ ግን ኣነ እንታይ ህዝቢ ኤርትራ ኣክን ብኣጉል ሻቅሎት ኣነስ እንታይ ረብሓ ይደለኒ እንታይ ስግኣታት ከዓ ይደለኒ ድብል ኣብ ረብሓ ዝተመርኮሰ ኣተሓሳስባ ክሓስብ እንተደኣ ጀሚሩ ምስ ህዝቢ ኤርትራ ብሓንሳብ እንተሰሪሑ ጥራሕ ከዓ እዩ ረብሓታቱ ዝሕለወሉ ኮይኑ ይስማዓኒ ስለዚ ብዓይኒ ረብሓ ኢልና ክንሓስብ ምስ ጀመርና ረብሓ ማለት ዝዓበየ ረብሓ ነታ ሃገር ምክንያቱ እቲ ሃገር ክትህሉ ኣለዋ ንሕና ናትና ረብሓ ክንገብር ተዳ ኮይና ስለዚ ዓበየ ረብሓ ሃገር ኢልና እንተዳ ሓሲብና እቲ ምስምማዕ ክመፅእ ክእል እዩ ባህላዊ ኣነ ኣብ ጥቕምና ኣይንዛረብን ስለ ዘለና ኢና እቲ የስጋኣና እዩ ተባሂሉ ምስዮም ክንሕወስ ዶ ምስዮም ክንሕወስ ዶ ዝብሎ ደሎ ግን ምኹኑ ኣይኮነን ኣብ ኤርትራ ስግኣት ኮይኑ ኣይፈልጥን ባህላዊ ምፍልላይ ግን ናቹራል እዩ ንቡር እዩ ከሻቅለና ኣይግብኦን ካልኣይ ስኻ ከም ሊዮን ድሓተታ ይመስለኒ ስኻ ከም ምሁርሲ ተበግሶታት ድወሰድካዮ ነገር ኣሎ ድዩ እንታይ ከትገበርካዮ ነገር ኣሎ ይክብለኒ ደልዩ ኣነ ከም ሰብ ክሳብ ሕጂ ካብ ኣብ ደገ ወፅየ ብግልፂ ይዛረብ ሓደ ሓደ ኣኼባታት ከዓ ይሳተፍ እየ ከም ኢብራሂም ዝወሰድክዎ ኢኒሽቲቭ የለን ኣነስ ከምዚ ኣይለ ፀዊዐዮም እሞ ኣብዚ ኣኼባ እዚኣ ኣኪበዮም ኣብዛ ጉዳይ እዚኣ ሲምፖዚየም ኣግቢረዮም እሞ ድሕሪኡ ሰባት ተሰማሚዖም ከም ዝወፅዮም ዝብል ንነፍሰይ ኢለ ደይገበርኩ ኸይነ ከምኡ ኣይገበርኩ እቲ ኣብ ደገ ወፅየ ዝዛረቦ ኣብ ዩቲዩባት ወፅየ ዝዛረቦ ኣብ ኣኼባታት ወፅየ ዝዛረቦ ግን ንብዙሓት ሰባት ማለት ሲምፖዚየም ንክገብሩ ድዩ ተበግሶታት ንክወስዱ ድዩ ሓገዛት ይገብር እዩ ዶክተር ሌዮን ሕጂ እውን ጌርካይ ኮንኩን ኢለካ ዝሓሰብካዮ ወይ ዘለካ ፕላን እንታይ እዩ ዘለኹም ጌርካይ ኮንኩን ኢለካ ክትርዳእኒ ኢለ እሺ ሓረ እሺ እምበር ድሓክ ኣሪሙኒ ፅቡቕ እንታይ ኣሎ ተሓስቦ እዩ ክብለኒ እታ መልሲ ናተይ ኣይትቕየረን እያ እሳ እታ መልሲ እሳ እንታይ እያ ድብል እቲ ኣነ ዝዛረቦ ብደገ ንካልኦት ሰባት ምናልባት ከምኡታት ተበግሶታት ክወስዱ ሓገዝ የበርክተሎም ይኸውን እዩ ከምኡታት ተበግሶታት ክመፅእ እንከሎ ከዓ ብግልፂ እኳ እንተዘይተዛረብኩ ኣብ ብደገ ናተይ ሓገዛት ይህብ እየ ሕጂ እውን ብተፈላለየ መንገድታት ከምዚ ክንገብር ንሓስብ ኣለና ከምዚ ክንገብር ንብል ሓስብ ኣለና ክበሃል እንከሎ እቲ ቁኑዕ ኮይኑ ዝመሰለኒ ንዓይ ናተይ ሓሳብ ይህብ እየ ሕጂ ግን ኢለ ማለት ማለት ጉራ ተገበርኩ ወልሓንቲ ትርጉም የብሉን ኣነ ዝወሰድክዎ ናይ ኢብራሂም ኢኒሽቲቭ ዝበሃል ወይ ከዓ ተበግሶ የለን ሕጂ እውን ኣብ ኢደይ ሓስክዎ ዝዓልክዎ ተበግሶታት የለን ናብዚ ድብገስ ዘሎ ነገራት ግን ይከታተሎ ስለ ዘለኹ ኣብቲ ተበግሶታት እቲ ምናልባት ናተይ ሓገዝ ይህሉ ይኸውን ኣነ ብሽበይ ዝገበርክዎ ግን ሓቂ ሃይስጋብ ሕጂ የለን ይቐኒ የለ اوكي ثانك يو ክንቅፅል ኢና ኣብ ሕቶን መልስን ክቡር ኣሕዋት ወሮቶ ኣለሃዶ ወሮቶ ያ ኣለኹ ኦኬ መርሓባ ጎን ኦኬ ثانك يو ኦኬ ዶክተር እንኳን ደሓን መጻኻ መጀመርታ ኣነ ናተይ ሕቶ እንታይ ኦኬ እታ ናተይ ሕቶ እንታይ ምስ ናይ ኢንተርናሽናል ትኸይድ እንት
سامع حتى يا حجي انت يعني مبالي باخذ قس تي ناشتو نايك ادو قلملت زلخا ناصنت لاونتهم اتناتهم ناصنت ناب هاجراوي تراي زطومتهم ነገር ሲ ነትናቶም ንሽተይ ፓርቲ ናጽነት ዘይገበሩ ሲ ናብ ትድዓብ ፓርቲ ምጥማቶም ሲ የርባሐና ዶ ዚያት ያ መጀመርታ ያ እጂ ኣብቲ መግለጺ ኻንታ ይኻልካ እዚ ጂኦፖለቲካ ናይ ከባቢና እስከነምቦ ኣለና ኣብ ኣኸት ገለጽ ከለኻ ሕጂ እንታይ ኢልካ እዚኦም ምሁራት ኣብ ደገ ዝነበርና ንኹን ዋላ ውሽጢ ዝነበርና ነቲ ስርዓት እንዳተጋገየ እንዳፈለጥና ምስኡ ንድግፍ ነርና እጂ ነዚያ ይቕረታ ሓቲት ካላ እጂ እንታይ ትመጽእ ናይ ሓሳብ መጽያት ንኻትያ ዘረባኻ ናብዚያን ሃገራት ዓረብ ሕጂ ንኣብነሲ ነቲ ሃገር ዘርብሕ ነገራት ክትዛረብ እንተዳ ሃሊኻስ ሓሳብ ሃሊካሲ እቲ ሰብ ክድግፈካን ኣጆኻ ክብለካን ከም ዘለዎ ክንሪኦ ኣለና ምክንያቱ ትረብሓናትና ከነቀድም ኣለና ሕጂ ኣብዚያ እንታይ ተረዲኣትና እቲ ህዝብስ ስለ ዘይድግፎ ከም ዝንበል ክትብል ከለኻስ ስክፍታታት ከም ዘለካ ኣብኡ ማለት እዩ ከድካ ንኽትዛረብ ከለኻሲ ክንጽሎም ካብቲ ደንበ ተቃውሞ ክንፈልዮም ገለ ዘይኮነሲ ክንሕብሕቦም ምስኡ ኣጆኻ ክንብሎ ንረብሓ ናይቲ ሃገር ኢልና ክንኣምን ክንክእል ኣለና ኣባህላ ተረዲኣትንሞ ስክፍታሲ ካብቲ ምስቲ ስርዓት ከለኻ እንዳፈለጥካ ጌጋ ምዃኑ እንዳፈለጥካ ትሰርሓሉ ዝነበርካ ይቕረታ ተሓተሉ ዘለኻስ እዚ ስክፍታ ዝኸ ነፃ የግብረካ ዶ ሕጂ እዚ ከምዚ ማለት ሲ ንግደፎ ክዛረቡ ከለውሲ ንደግፎም ምባልሲ ገለ ስክፍታ ከለካ ኮይኑ ተሰሚዓትን እሞ ነዚኣ በኸመይ ተነጽረለይ ይቐኒለይ ማይክ ፍሪ ነዚኣ ክምልሳ ከይርሳዕ ሓረ ከይርሳዕ ኮኸሎ ነዚኣ ተደለክ ምልሳ ዓበይቲ ነገራት ስለ ተሓተተኒ በታ ካለይቲ ክጅምር በታ ካለይቲ ኢልካ እዚኦም ምሁራት ሲ እቲ ስርዓት እናተጋገየ ከሎ ተጋጊኻ ስለ ዘይበሉ ቅሬታ ሓቲት ካይልካኒ ማለት ኣነ ከምኡ ክብል እንከለኹ ትሑት ክኸውን ስለ ዝደለኹ ዳኣየ እምበር ኣነ ከም እብራሂም ደፈለይ ነዚ ስርዓት እዚ ተጋጊኻ እንተዘይኮይኑ ፅቡቕ ኣለኻ ዝበልክዎ መዓልቲ የለን ግን ክዛብ ስለ ዝደለኹ እየ ኣነ ፐርሰናሊ ብዙሕ ደሰክፍ የብለይ ናይ ከምኡ ሕጂ እውን ኣነ ከም እብራሂም ኣብ ደገ ከይደ ምስ ካልኦት ሰባት ወይ ምስ ጎረቤት ሃገራት ዲገለ መለ ክዛረብ ከም እብራሂም ፐርሰናሊ ብዙሕ ደሰክፍ የብለይ እሱ ይኮነና ሰኪፉኒ ግን ብሓፈሻ ግን ብዙሓት ምሁራት ንዓይ እውን ምስኦም ሓዊስካ ማለት እየ በዚ ጉዳይ እዚ ዝስከፉ ኣለዉ ደይስከፉ ኣለዉ ግን እቲ ስርዓት ከም ገይሩ ሽሞም ስለ ዘኽፍኦም ምሁራት ትበለፅ ሲናበለ ኣብ ርእሲኡ ከዓ እቲ ህዝቢ ኣብ ርእሱ ኣቐሚጥዎ ዘሎ እቲ ስርዓት ዘቐመጠሉ እሱ ከዓ እንታይ እዩ ትብል ከይዶም ምስ ዕራብ ተዛሪቦም ምስ ኢራን ተዛሪቦም ምስ ኩዌት ተዛሪቦም ምስ ቀጠር ተዛሪቦም ከምዚ ከም ምንታይ ገይሩ ይወስዶ ከምዚ ልኡላውነት ናይ ኤርትራሲ ኣብ ሓደጋ ተእትዎ ዘለኻ ኮይኑ ይስምዖ ነይሩ ሰብ በቲ ስርዓት ዝውሃብ ነበረ ፕሮፓጋንዳ እቲ ስርዓት ከዓ ሙሉ መዓልቲ ከምኡታት ክገብር እናወዓለ ባዕሉ ንጥቕምናቱ ከምኡታት እናገበረ ስለዚ ሲ እቲ ዝዓበየ ስክፍታ ቅድሚ ሕጂ ነቲ ስርዓት ስለ ዝደገፉ እሞ ሕጂ ተሰኪፎም ካልኣሻብ ክዛረቡ ኣይከኣሉን ማለት ኣይኮንኩን ናይቲ ስርዓት ምድጋፍ ግን ምስ ነፍሰይ ሓዊሰ ቅሬታ ዝበልኩሉ ምክንያት ኣነ ምስቶም ምሁራት ዝበሃሉ ስለ ዝፅዋዕ ሕጂ ደሰክፎም ዘሎ ግን እቲ ቀደም ነቲ ስርዓት ዝደገፍዎ ይኮነን ደሰክፎም ዘሎ ግን እቲ ህዝቢ ሲ ክርዳኣሎም ክኽእል ኣለዎ እሳቶም ዝኾነ ነገር ከበግሱ ከለዉ ከም ደለይት ፍትሒ ኮይኖም ድዮም ተቃወምቲ ኮይኖም ድዮም ወላ ብግሊ እውን ታሽሙ ክኾኑ ማለት ብሪጅ ክኾኑ ምእንቲ መሰጋገሪ ክኾኑ ምሳሌ ሓደ ፈላጥ ምስ ሓደ ዓዲ ተራኺቡ ነቶም ቤት ፍትሒ ከራኽቦም ይኽእል ነዚ ደሰክፎ ዝነበረ ግን ብዙሕ ግዜ ሲ እቲ ህዝቢ ወይ ከዓ ምስ ካልኦት ሃገራት ተዛሪብካ ሲ ከም ደሰክፍ ነገር ገይሮም ስለ ዝወስድዎ ብፍላይ ከዓ ምስ ሃገራት ዓረብ እንተ ደኣ ተዘራሪብካ ሲ ከም ጌጋ ትገብር ዘለካ ገይሩ ስለ ዝወስዶ ምናልባት ቶም ምሁራትና ድዮም ካልኦት ሲ ኣይደፍሩን ኣለዉ ናብ ታሽሙ ምኻድ እየ ክብል ደልየ እታ ከምኡ ጌርካ ምባል ግን ጌጋ እያ ምክንያቱ ከባቢና ኣዕራብ እዮም እዚ ኢሳያስ ዝሰማማዕ ዘሎ ምስዶም ኣዕራብ እዩ ናታቶም ጥቕሚ ከዓ እዩ ኣብዚ ከባቢ እስራኤል ሓዊስካ ኦፍኮርስ ናይዚኣቶም ጥቕሚ ከዓ እዩ ንዓና መሊሱ ጉዳይና ዘናውሖ ዘሎ ስለዚ ከምኡ ኣረኣያታት ስለ ዘሎ ሰጋእ ክብል ይኽእል እዩ እቲ ህዝቢ ግን
ፀገም የብሉን ረብሓና ኤርትራን ተኮይኑ ፍቁድ እዩ ዝዓይነቱ ዝብል ከምኡታት ዘረባታት እንተዳ ኣሎ ወይ ከዓ ደገፍ እንተዳ ከምኡታት ዝርከብ ኣሎ ኮይኑ ግን እቶም ካልኦት ምሁራት ድዮም ደይ ምሁራት ናታቶም ተበግሶ ኢዶምሲ ከይዶም ክዛረቡ ይኽእሉ እዮም ማለት እየ እምበር ዓብይ ስታዝ ተገበረ ጌጋ ስለ ዘሎሲ እሱ ተሰኪፎም እምበር ሕጂ እንዴትሮ ድምለሱ ደለው ማለት ኣይኮነን ብሓፈሻ ክዛረብ እንከለኹ ሕጂ ናተሰበረ እንዲ ዝኸይድ ደሎ ተኸሙ ተሓሳስባ ግን እዚኣ ሒዛቶም ማለት ኣይኮንኩን ኣነ ግን ካብቲ ሓደ ድስሕቦምሲ እዚ ምክንያት ክኸውን ይኽእል እዩ ብዓብዩ ግን እኮ ንሕና ሓቢርና ሓንተ ዘይኮይንና እኳ ንስዑድያ ድዩ ንኢማራት ንዑ ተዘራረቡ ምሳና ኢልና ምሁራት ንኹና የዛርቡናን እዮም ምሳና ከዛርቡና ከለዉ እኮ ሓያላት ክንከውን ኣለና ምክንያቱ ንጥቕሞም ኢሎም እዮም ክመፁ ናባና ስለዚ ንሕና ከዓ ጥቕምናቶም ክንሕልወሎም ንኽእል ዲና ኣይንኽእልን ክፈልጡ ዩናይትድ ኮይንና ናይ ህዝቢ ደገፍ ከም ዘላ ምዝፈልጡ ጥራሕ እዩ እዚ እቶም ምሁራት ነፃ ክኾኑሲ ናይ ህዝቢ ደገፍ ክረኽቡ ኣለዎም ብዛዕባ እዚ ናይ ፓርቶም ድዩ ኣብ ገለ ድዩ ክትዘራረብሉ እንተደኣ ጀሚርኩም ከም ሓደ ዓብይ ኣጀንዳ ጌርኩም እቶም ከምኡ ውዕላት ክገብሩ ዝደልዩ ዘለዉ ወይ ክሰማምዑ ንረብሓ ሃገር ዝደልዩ ዘለዉ ናፅነት ይስምዖም እሞ ንቅድሚት ክብገሱ ይኽእሉ እየ ዝብል ዘለኹ ኣብ መጨረሻ ግን ንሕና እንተደይ ሓይልና ንሕና ጥቕምና ሓሊና ጥቕሚ ናይ ካልኦት ጎረባብቲ ክንሕሉ ዲና ኣይንኽእልን ከይራገፁ ብሽም ምሁራት ኢና ኢልና ብፅውዑና ነገር የለን ኣነ ከም እብራሂም ዝፈልጦ ስክፍታ ከዓ የለን ንዓይ ደሰክፈኒ ግን ብሓፈሻ ግን እዚታት ንድሕሪት ክመልስ ይኽእል እሞ እቲ ህዝብና እንተ ዝፈልጦ ሲ ፅቡቕ እዩ ባህላ እየ ይቐኒየለይ ኦኬ ክንቅፅልና ታንኪዩ ጋሻና ሓርነት ኣለኻ ተኾንካ ሓርነት ኣብ ሪጋ ዘለኹም በጃኹም ኢድኩም ዝሓርሓፍ ኣቢልኩም ኣይትርሕኹም ኦኬ ጎን ሓርነት እንኳዕ ብሓመድ ፀኻ ጋሻና ፅቡቕ ኣስተምህሮ ትህብ ኣለኻ ከመኻብዝሑ ናተይ ሕቶ እታ ሉዓላውነት ትብል ቃል ገሊፅካ ክትከውን ትኽእል ኢኻ ግን ዳግመ መግለፂ እንተትህበላ ወይ ብስብሕ ዝበለ ነዚ ኩሉ ኣቐዲሙ ክሓተት ዝፀንሐ ሕቶታት መልሲ ማሃበት ኮይና ይስማዓኒ ማለት እዩ እታ ካልኣይቲ ሕቶይ ከዓኒ ሕጂ ኣነ ዝወሰድኩ ኢኒሽቲቭ የለን ግን ደራኻ ሓይሊ እየ ንርኢ ኢልካና ማለት እዩ ኣነ ከዓ እንታይ ንበልኩ ከምስደካ ኣብዛ ሰዓት እዚኣ ደራኻ ሓይሊ ዘይኮኑ ዘድልዩ ዘለውስ በለኽ ዝብሉ መራሕቲ እዮም ዘድልዩና ዘለዉ ስለዚ በለኽ በል የኽብለካ እሞ ታንክ ዩ ኦኬ ሆሚብ ኣለኻ ዶ ሆሚብ ኔክስት ሕቶ ክንቅፅል ሆሚብ ኣለኹ ድማ ኣለኹ መጀመርታ ሰላም ጋሻ ከምዚ ዓይነት ቁርብ ብቕዓት ዘለኩም ኤርትራውያን ቅልቅል ምባልኩም ኣዝዩ ፅቡቕ እዩ ፅቡቕ ነገራት እዩ ኣነ ግን ሕጂ ክሓተን ዝርኢ ዘለኹ እቲ ሓንቲ ባዕልኻ ብጉዳይ ከሰላ ዘምፃእኻ ጉዳይ ኣብ ከሰላ ገዛውቲ ትፈርስ ኣሎ ስለዚ ሎም ኤርትራውያን ይፈናቀሉ ትብል ሓሳብ ኣንፂኻ ነርካ ስለዚ ሱዳናውያን ከምዚ ዓይነት ምግባሮም ከሰላ ናይ ኤርትራ ስለዝኾነ ስለዚ ዳግማይ ሕቶ ከይመፅእ ንምባል ድዩ እንታይ ሱዳናውያን ሕጂ ዝዋን እዚ ኣብ ከሰላን ከባቢያን ዘለዉ ኤርትራውያን ኣብ ከምዚ ጉዳይ ወዲቖም ዘለዉ ነዚያ ቁሮ ከተነፅራ ኢለ ኣብቲ ካልኣይቲ ሕቶይ ኣብቲ ዓንተወይ ዘቕረብካዮ እዩ ምክንያቱ ልክዕ ኣብቲ ስኻ ተቕርቦ ዝነበርካ ልክዕ ምስኻ ዝረዳዳሉ መንገዲ እንድዩ ቀዳማይ እቲ ውሽጣዊ ጉዳያት እዩ ትብል እቲ ሓንቲ ፅብቕ ድያ ኣብ ክልላውነት ሃገር ግን ዝኾነ ይኹን ዜጋ እቲ ቀዳምነት ዝርዮ ክልላውነት ሃገር እዩ ስለዚ ክልላውነት ሃገር ዝብል ከለና ኣብዚ ዝኸይድ ዘሎ እቶም ምሁራት ኤርትራውያን ዝብል እንታይ ዓይነት ግደ እዩ ዘለዎም ነዚአን ክልተ እዚአን ከተብርህን ደስ ይብለኒ ማለት እሞ የቐኒየልና ብዓብ ሰላምታ መፅዓ የቐኒየለይ ክልተ ሕቶ የመስለኒ ክምልስ ቀዳመይቲ እንታይ እዩ ሓቲቱኒ ኣነ ዝሓተትኩኻሲ ከም ምሁር መጠን ተበግሶ ወሲድካ ቅድሚት ወፂኻ በሎኽ ክትብል እየ ዳኣ ዝደልየካ ዘለኹ እምበር ደራኻ ሓይሊ ክትከውን ኣይኮንኩን ዝደልየካ ዘለኹ እዩ ዝብለኒ ዘሎ የቐኒየለ እየ ዝብለካ ኣባይ እምነት ኣለካ ማለት እዩ ክገብር ይኽእል ኢልካ ኣሚንካ ማለት እዩ ደራኺ ዘይኮነስ መራሒ ኮንካ በሎኽ ኮን ዲኻ ትብለኒ ዘለኻ
ስለዚህ የቀኒየለይ የድብለካ ስለዚህ አባይ እምነት አለካ ማለት ይገብር ኸሊ ዝብል እምነት አለካ የቀኒየለይ አብታት ድለ ሰዓትካ ምናልባት በሎኺ ብልኸውን ሰሓ የቀኒየለይ ክብለካ እታ ኻለይቲ ብዛዕባ ልኡላውነት እንተ ትገልጽ ዞም ሰባት ድሓቱኻ ደለው ብዙሕ ሕቶስ ማዓረፉ ነይሮም ኢልካሞ እንታይ ማለት እዩ ልኡላውነት ኣነ ክገልጻ ድሓን ገሊፀያ ነይረ እንዴ ክደግማ ባህ ክብለካ ልኡላውነት እንታይ ማለት መሲሉካ ልኡላውነት ናይ ሃገር ማለት ሓደ እዛ ንሪኣ ዘለና ኤርትራ ኣይትጭርመም ኣይትቁርመም ማለትና እዩ እሳኻ እንታይ እዛ ሕጂ ንሪኣ ዘለና ጂኦግራፊ ናይ ኤርትራ እሳ እያ ስለዚ ዝኾነ ሰብ ጨሪምና ምስ ሱዳን ክንከይድ ኢና ምስ ሱዳን ክንሕወስ ኢና ምስ ትግራይ ክንሕወስ እንደሊ ኣለና ካብ ትግራይ 3 ሚልዮን ዶር 4 ሚልዮን ኤርትራ ከነምፅእ ኢና ካብ ስዑድያ ክንዲ ሰባት ከነምፅእ ኢና ንሕና ምስ ዓባይ ኢትዮጵያ ኢና ንደሊ ዝብል ዓይነት ኣዘራርባ ክህሉ የብሉን እሳት ዝዛረብ ዘሎ ሰብ ተራ ኮይኑስ ብዛዕባ ካልእ ኤርትራ እዩ ዝዛረብ ዘሎ ስለዚ እቲ ሓንቲ ልእላውት ማለት እዛ መሬታዊት ልእላውነት ናይ ኤርትራ ኣብዛ ውሽጢ እዚኣ ኢና ንዛረብ ዘለና እዛ ክልላዊት ወይ ከዓ ልኡላዊት መሬት ናይ ኤርትራ ግን ምስ ትግራይ ስምምዕ ክትገብር ትኽእል ምስ ኢትዮጵያ ስምምዕ ክትገብር ትኽእል ምስ ሱዳን ስምምዕ ክትገብር ትኽእል ምስ ስዑድያ ስምምዕ ክትገብር ትኽእል ከም ሃገር ኮይና ስለዚ ተመቂላ ክትከይድ የብላን ተጫራሪማ ኣነ ድዛረብ ዘለኹ እንተዳ ኢሉካ ሓደ ነዞም ቋንቋ ትግረ ድዛረቡ ሰባት ንዕኦም ወኪለ ድዛረብ ዘለኹ እሞ በይኖም ናቶም ሲ ኮይኖም ሱዳን ድርድር ክገብሩ ዘለው እንተዳ ኢሉኒ እዚኣ ካብታ ልኡላውነት ይወፅእ ኣሎ ናይ ትግረ ወኪል ናይ መታሕታውያን ወኪል እሞ መሰል ናይ መታሕታውያን ከመይ ገይሩ ይኽበር ክዛረብ ዘለኹ እንተዳ ኢሉኒ ዌልካም ኳድሓን መጻኻ ብሎ ይዛራረቦ ኣነ ግን ኖኖ ጉዳይ ናይዞም መታሕታውያን ርኤ ምስ ሱዳናውያን ክዛረብ ይሓስብ ኣለኹ እሞ ምስኦም ክንሕወስ ንኽእል ዶ ኣይንኽእል እንተዳ ኢሉ ግን ብዛዕባ ካልእ ኤርትራ እዩ ዝዛረብ ዘሎ ስለዚ ንዓይ ኣይትምልከተንን እያ እታ ምስኡ ዘረባ እቲ ሓደ ከዓ ኣነ መሰል ናይ ትግርኛ ተዛረብቲ ወይ ከዓ መሰል ናይ ደቂ ኸበሳ እዝን ጥቕምታት ሽግራት ኣለዎም እዝን ፀገማት ኣለዎም እሞ ብዛዕባ እዚ ፀገማት እዚ ክዛረበሎም ይደሊ ኣለኹ እዚ ፀገማት ዘለዎም እንተዳ ኢሉኒ ይብሎ ፈሃላቢክ ፅቡቕ ምስኻ ኮይነ ክዘራረበ ክሕግዘካ እየ እንተዳ ኢሉኒ ግን ንዓይ ድመስሉ ትግርኛ ድዛረቡ ኣብ ዚምባብዌ ኣለው ወይ ከዓ ኣብ ኒካራጓ ኣለው ወይ ከዓ I don't know ኣብ ቻድ ኣለው ወይ ከዓ ኣብ ትግራይ ስለ ዘለው እዚኦም ከዓ ክልቴና ሓደ ስለ ዝኾና ናይ ክልቴና ጉዳይ ከዓ ብሓንሳብ ኸይድ ስለ ዘሎ ምስኦም ተዛራሪበ ብዛዕባ ጉዳይ ናትና ከመይ ጌርና ኣብ ኤርትራ ከም ነተግብሮ ወይ ኣብ ክልቴና ዓዲ እንተዳ ኢሉኒ ብዛዕባ ካልእ ዓዲ ኢኻ ትዝለኻ ብዛዕባ ኤርትራ ይኮንካን እስኻ ድሌትካ ተዛረብ ኣነ ግን ብዛዕባ እዚ ይኮንኩን ክዛረብ ደልየ ምክንያቱ ኣነ ምስ ቻድ ኣለኒ እንተዳ ኢለ ምስ የመን ዘለዎም ሰባት ካ ኣለዉ ምስ ጅቡቲ ዘለዎም ጎረቤት ካ ኣለዉ ምስ ሱዳን ዘለዎም ጎረቤት ካ ኣለዉ ስለዚ ኩሉ ጎረቤት ምስትሎም ምስኮም እንተዳ ተዛሪቡ ተጨሪማ ሳብ መጨረሻ ኤርትራ ትበሃሉ ናይ ክትርከብን እያ እዚ ጉዳይ እዚ ከዓ ሙሉእ ኣፍሪቃ ስለ ዘሎ ከም ዘላታ ኢና ክንቅበላ ዘለና ኣነ ግን እዞም ብሄር ናተይ እዞም ቋንቋ ናተይ እዞም ኣውራጃ ናተይ ተበዲሎም እዮም ከምዚ ፀገም ኣለዎም ብዛዕባ እዚ ክዛረብ ደልየ እንተዳ ኢሉ ግን ሃውሕቶይ ብዛዕባ እዚ የዛርቦ ድኾነ ዓይነት ነገራት ይህቦ ስለዚ ካልእ ኡላውነት ንብላ ሰያ ካልእ ብስርዓት ኢሳያስ ተገልኡላውነት ሓንቲ ዓዲ ምስ ካልኦት ዓዲ ናይ ሚሊታሪ ኣግሪ ወይ ከዓ ናይ ክትህብን ከተማ ተካፍሎ ማለት ተዋሕድ ፓርላማ ክህሉ ኣለዎ ኣብ ፓርላማ ይዘራረብሉ እቲ ፓርላማ የጽድቆ ይቃወሞ ከምዚ ንሪኦ ዘለና ግን ኢሳያስ ቅድሚ ሕጂ ንኢራን ሂብዋ ነይሩ ንእስራኤልን ሂብዋ ዝበሃል ዘረባታት ኣለዋ ገለ ዶባት ከም ዊን ደበሎ ዓዲ ክህብ ከከም ዊን ደበሎ ዓዲ ክመልስ እንተደልዩ ምስ ኢትዮጵያ ተሰማሚዑ ሎሚ ምስ ኢትዮጵያ ሓደ ኮይንና ኢና ኢትዮጵያን ኤርትራን በበይኖም እዮም ዝብል ዘይፈልጥ እዩ እንተዳ ኢልና እዚ ናይ ልኡላውነት ሕጊ እዩ ሓደ ሰብ ኣምፂኡስ ንሕናን ኢትዮጵያን ኤርትራን ሓደ ኮይንና ኢና ሱዳንን ኢትዮጵያን ሓደ ኮይንና ኢና ንሕናን ትግራይን ሓደ ኮይንና ኢና ክብለና ኣይክእልን ከም አንድ ሕርዳ ጀሚሩ ብዛዕባ ካልእ ይዛረብ ዘሎ ማለት እዩ እዚኣ እያ እታ ልኡላውነት ዝብላ ዘለኹ ኣነ ከምዚአን እንተዳ ኣምፂልናስ ካልእ ሳብጀክት እዩ ዝዛረብ ዘሎ ማለት እየ እቲያ ካልአይቲ ኣመስጊኑኒ የቀኒየለይ ኣብ ሱዳን ውሕጅ እንተወሰዶም ነዞም ከሰላሲ ንከሰላስ እንታይ ድሕግዝ ኣለና ይድብል ዘሎ ታሽሙ ኣነ ኣብ ከሰላ ማለተይ ኣብ ከሰላ ነቲ ስደተኛታት ኤርትራውያን ዝቕመጥዎ ዘለው ቦታ
ንዓኣቶም ውሕጅ ስለ ዝወሰዶም ገዛውቶም ስለ ዝፈረሰ ንዕኦም ንሓግዞም እየ ዝብል ዘለኹ ወላ ሱዳን እውን ሽግር ረኺቦም ሓቕሚ ለና እንተሓገዝናዮም ጎረቤትና እዮም ወላ ኢትዮጵያ እውን ሽግር ረኺቦም እንድሕር ደኣ ሓጊዝናዮም ፅቡቕ እዩ ሶማል ሽግር ተረኺቦም ተሓጊዝናዮም እውን ፅቡቕ እዩ ሕጂ ንሓግዞም ዝብል ዘለኹ ግን ኣነ ንሕና ኤርትራውያን ንባዕልና እኳ ደይብልና ንሱዳን ክንሕግዝ ኣይንኽእልን ወይ መንሽሙ እዚኦም ንካልኦት ዓዲ ክንሕግዝ ኣይንኽእልን ወላ ንሱማል ኣነ ግን ዝብል ዘለኹ እዞም ስደተኛታት ኤርትራውያን ኣብቲ ውሽጢ ዓዲ ዘለዎ ስደተኛታት እንተሎቱ ውሕጅ ናብ ኣቶም መፂሑሲ ብዙሕ ፀገማት ገይሩሎም ስለ ዘሎ ነቶም ኤርትራውያን ኣብ ከሰላን ኣብ ከባቢኣን ዝቕመጡ ዘለዉ ንዕኦም ንሓግዞም ማለት እየ ገንዘብ ረኺብና ግን ወላ ንጎረቤትና ሶማል ድዩ ጎረቤትና ሱዳን ድዩ ጎረቤትና ኤርትራ ትግራይ ድያ ጎረቤትና ኢትዮጵያ ዳ ተሓጊዝና ኸ ቅዱስ ተግባር እዩ ይቐኒየለይ اوكي ثانك يو كنقتلنا ادريس باغوني ابريغا الله ادريس باغوني اوكي ادريس باغوني ادريس بنت زيل تاريخ الله هذا تاريخ الو جون اوكي انا سي مجمرة نحن نمسكهم كما تمسيو محل شركة ناي تمال زغوركما اب حضر جكاننا مس القيسي سمعت اني حاجه مسلخو حجي اتي زخيد زلو زروا بزح سلا زي سو على كله انتي زركم زلو سي مجمريا كرد علنو تي سبجكت بزعبا متاعكم مخون اي حسكون لهم حاسه اصنحه بزغونه كن سوابن حدري انا لي اي مويتين ليه اوكي سوري قرب ساي كوينه صنها يا غنيلنا ابريغا هنقتلنا ابونا انرجا لكم دو ابونا انرجا نيكست علقوا اي حق سليل سلام خميام تخم بملاتكم سلام كا نخبر غاشا انا تارئسي برهات لي تزي كبر هلي زدلو تارئسي انت اتبد دلا لئلاونت باني نحر قصيلو انتايبل قدامنت حزب ኤርትራ እዮም سلام مس ኢትዮጵያ ሓጋዚ እምበር ወሳና ይኮነን ሕጂቲ አርእስቲ ሕንድር ጀጋና ዘውጾ ነቲ ጋሻ ሓቲቱ ስለ ዝኾነ ሲ እንታይ ማለት እዩ ልዕላውነት ባኒ ሕጂ እቲ ቀዳምነትን ካልኣይነትን ሳልስነትን ደየድየ እዩ ምስ ጎረባብትኻ ዝምድና ማለት ኣብ ፖለቲካሲ ናይ ግድን ኣይኮነን እኮ ምስ ጎረባብትኻ ውዕል ክትገብር ገለ ትገብር ስለዚ ብጥቕምኻ ብጥቕማቶም ኢኻ ትገብር መስለኒ ስለዚ ከምዚ ግድነት ዝኾነ ኮይኑ ይስማዓኒ ትርእስቲ ዝምድናታት ዝፍጠር ብጥቕምታት ናይ ደቂ ሰባት ገይረ ስለ ዝርድኦ ብወገንካ ከመይ ኢኻ ትሪኦ ይቐኒየለይ እታ ብፍላይ ከዓ እታ ልዕላውነት ባኒ ኣይተረዳእትን እንታይ ማለት እያ حيل من اسي يتصرف له حدا ساليلا زي عينت زي نزيعتهم بجاحه لولاونت باني فتحي انت بلامو 3 سنه بتاعتي نيرن لولاونت باني يكون انت تي زي يخوني منيو ادمينات بجاهم حجزنا نزوم صحف دلو ግን ጋሻና ዳን ሰርግ በለ አሁን በተፈሉ ነቲ ዝቀረበ ሕቶኹም መልስ ዳን ጋሻና ንዓኻ ማይክሮፎን ክቡር ጋሻ حراي አቦና ምናልባት አቦና ይغنيለይ እንደ አቦና ዓቢ ማለት ካንቲኖ አያይ ክብለካ ከምኡ ማለት ተደኺኑቲ አቦና ማለቶም ሳጓት ኮይኑ ፀገም የለን ልሽታ ይኮንኩን ግን አቦና እንታይ ኢሎምኻ አያይ ክብለካ ኢለ ንዓያያ ክትኸውን ማለት እዩ
እንታይ ድብል ደሎሲ ልዕላውነትን ባንንሲ ኣይተረዳእትን እንታይ እያ እታ ካልአይቲ ድማ ምስ ጎረባብቲ ሃገራት ስምምዕ ምግባርሲ ቀዳምነታት የድልየዲ ይድብል ደሎ ድሓን ምናልባት ታርእስቲ ኣይተረዳእቶን መስለኒ ኩላ እንታይ እያ ድብል ደለኹ ኣነ ልዑላውነትን ፍትሕን ባንን ወይ ከዓ ድሓን እሱ ንክርዳእ እንጀራን ማለት እዩ እዚኦም እዮም ቀዳምነት ናይ ህዝቢ ኤርትራ እዚኦም ኢና ንደሊ ሕጂ ኣብዚ ሰዓት እዚ ከዓ በዚኦም ተተዛረብና ይፅቡቕ እምበር እዚ ምስ ኢትዮጵያ ዝግበር ደሎ ሰላም እሱሲ ነዚ ንሕና ንደልዮ ዘለና ሓጋዝ እምበር ወሳኒ ይኮነን ብካልእ ኣዘራርባስ ቀዳምነታት ናትናሲ ልዑላውነትና ከመይ ገይሩ ይሕሎ ፍትሒ ከመይ ጌርና ንምፅእ ባኒ ከዓ ከመይ ጌርና ንረክብ ዳኢና ቀዳምነት ወሮ ዘለና እምበር ክንዛረበሉ ዘለና ሕጂሲ ናይ ኢትዮጵያ ሰላም ደጊፍኩም ተቃዊምኩም ሰላም ኣይትደልዩን ኢኹም ማለትሲ እሱ ይኮነን ቀዳምነታትና ማለት እየ ተኻለይቲ ሕቶ እንታይ ኻይልካኒ ምስ ጎረባብቲ ዝምድናሲ ቀዳምነት የድልዮ ድዩ ኣነ እንታይ ደሞ ድብል ዘለኹ መሲልካ ቅድሚ ምስ ጎረቤት ምዕራቕናሲ ኣብ ገዛና ቅድም ንሕና ንተዓረቕ ስለዚ ቀዳምነት ዝግብኦ ዕርቂ ብዓድና እዩ ንሕና ነንሕድሕድና ምስ ተዓረቕና ከዓ ምስ ጎረቤት ከይድና ንሕረቕ ንዓያታ ቀዳምነት እምበር ምስ ጎረቤት ምዕራቕ ሕማቕ ኣይኮነን ፅቡቕ እዩ ቀዳምነት ናትና ግን ቅድም እቲ ንሕና ንገብሮ ዶ ንገብር ድሓራይ ምስ ካልኦት ዓድታት ንዘራረብ ማለት እየ ተስፋ ገብር ሕጂ በሪኻ ክትከውን Okay, thank you. I hope beriah tkun abona energia. Idris Bagoni ተመልስካዶ إدريس باغوني تزير لنا تاريخ الله حلو تاريخ حطوا لي هو حجي تردي أخذنا لحجي تا زعبا نتصيروان دي دول حجي تردي أخذنا مو سمع له سمع له أوكي I think the subject قرب تسجم زلوا هم تردين الله ما لازم تأيو ناي بان حطن حركينو ناوشت أو بدايتي أبتناي وتأ بدايت إرترا مس خروط هاجرات عبريتو يعتنا التاريخ هو كحتى اوكي ريتو نكتب جميل كاغانا خيارك لا كان دي ما بقى سيد قبل له حيل منسي حجي ان حسب دي حجي تاخذ اللي له سي كلت استفعل عليها سبجكت انجز له معناته نايبان حطن حكينو ناي وش عدنا ايو ناي خال ناي زباح له ناي دقهاني ناي دقه حطي حجي I think أنا تاي كبندلخون دكتور إبراهيم أبزن كلتا زين ماتي subject matter إذا كلتا زين سي فلالي خان تقربا نيركا تي عدونك آخر الدائن في الزخائل كحتى تونسي كل زخائل أفكسها بالكا كلتين فلالي خان تتنقلنا نقولنا محاشي مالتي كلمة أو حطي مالتي توي مالتي مو thank you كمل لسان الزيئة كي قف حنم أنتي عدل تيب كان ملس yes go on حرش يغني لي انتاي بالدلوسي باني كن زارب تدا وشت أو قداياتيو انت دا مسكالوت عاد زغبر سممعك ناي دغس كلتين ببيننين يدبلن دلو وحقها ببينني خماي خازبل دلو انكو تاباني تا فتحي تا الاولويነት نعانا تملكتيا قدم دوسان غبر اسا مسغبرنا نحنا اتحاد مسدغن سممعك بيني سلازي انت يبلالو انا مسدغس سممع كنغبر انت دا خوينا بلالو እቲ مسدغ ንገብሮ ስምምዕ ምስ ኢትዮጵያ ዲ مسካለ ልኡላውነትና ዘخبر እንተ ዳ ኮይኑ ነቲ ንሕና ንደልዮ ዘለና ፍትሒ ዝሕግዝ እንተ ዳ ኮይኑ ንባኒ ከነምጽቃ ኣብ ዓድና ንኽንሰርሕ ዝሕግዘና እንተ ዳ ኮይኑ ጽቡቕ እዩ ክልቲአንሲ ወበበይነን ቅድም ግን ክንሪኦ ዘለና ዝኾነ ውዕላትሲ ልኡላውነትና ዘخبر ክኸውን ኣለዎ ንፍትሒ ዝሕግዘና ክኸውን ኣለዎ ባኒ ንኸነምጽቃ ክንሕግዘና ክኸውን ኣለዎ እንተዘየሎ ግን ምስ ጎራብቲ ተሰማሚዕና ሞ ናይ ስራሕ ዕድል ክኽፈት እዩ
ፍትሒ ግን ከምቲ ናይ ቀደምኩም ክንረግፀኩም ኢና ሕጂ ካ ኤርትራ በይና ደይኮነስ ምስ ኢትዮጵያ ተሓዊሳ እያ ተደኣይሉኒ ሓደ መራሒ ኣይቅበሎን እየ ወላ ታባኒ ትብላ ዘለኻስ ሕጂ ንዓይ ተድልየኒ ቅድምቲ ሃገር እያ ተድልየኒ ክብሎ ስለዚ በበይነን እንድየን ኢልካ እሞ እወ ናይ ብሓቂ በበይነን እየን ምናልባት ኣነ ከምዚ ናይ ምሁራት ኣጋላልፃ ገይረ ስለዝገለፅኩ ይኸውን ከረዳእካ ኣይከኣልኩን ምናልባት ከረዳእካ ደይምኽኣለ የቕሬታ ግን በበይነን እየን ድበልካየን ግን ናይ ብሓቂ በበይነን እየን እተን ኣርእስቲ ከቢደን እንድሕር ደኣ ኮይነን ግን ቅሬታ ከበቲ ርእስቲ ስለደምፃኹ لا كبتي كونان اسكوزا ماتي تحزل لي نطيرتكم كبتي ايكونان جن نو تاريخ ورد تاريخ رجع اسكامتا حر اسكوزا نبل يبلكان اتيتكا ملتو يبوكالو يغريت هذا حتى يبلكا غدا يبلكا رجع اسكا حتى تلقى حتى خطر ولا حد اوكي خنقصل لنا امان اي ثينك تزي تغاغي امازون ريفر يا امازون ريفر الله Amazon River Allah. Okay, go on. All right, good. Thank you, Doctor. أنا كحاجة فرق ساعات اللي عادي سمعك. أبزنا إيرتراس دكتور سراج مهورات رأي معرورو. جنزب زلوا محافظتهم جن كبلوتون جزيرة قومتري أي ساتفون مو. سلام أنت أي دكتور. مهورات كم زي جبورو مهورات كم زي جوز بحال مهورات بدي جنزب بدي حاجز كسره خول اليوم زي قدامي تحطون ده ترديات كوينة كلي تحطوها أنا بزركب كله عدمة كابل تشحن كلتن كابل تشحن سلستن سقعد إسياس تجاجيو عيفلتني بحال هذا دكتور دس دبولو كعد دبولو الحمد لله يتزارب إذا هاجر كونترات ده هبننا عيمنا الله ما يتدليهم نعبد الله يكم كيدو إذا هزبزي فينشو هزبي زمان سيزي إذا دوت أدلو حتى لا يو قوام حقة عجبرني فجبر تخيني ما يتك 3 or 4 decades نابلسي لعلى 10 تحمش 10 شمون تعمل إساس تزاري بمو نايب حكي دكتور بزيك العلم إساس تجاجي ديو بس كنا زين عرض عني يغني اللي كبرت هذا اللي حراي كملس እታ ቀዳመይቲ ሕቶ ንምንታይ ኢና ንምሁራት ጥራይ ንፀቕጦም ኣይገበሩን ኣየበሉን ኢልና ሃብታማትሲ ኣለዉ እንዶ ክሳብ ሕጂ ሃብታማትሲ ወልሓንቲ ኣይገበሩን ንዕኦም ንምንታይ ዘይንኸሶም እያ መስለኒ እታ ዘረባ ኩሉ ግዜ ሃብታም ማለት ከም ልምዲ ንፈልጦ ቀዳምነታት ናቱ እቲ እቶት ናቱ ወይ ከዓ ናይ ቢዝነሱ ረብሓ ንዕኡ ቀዳምነታት ዝወስድ ስለዚ ብዙሕ ግዜ ኣብ ቅድሚት ወፂኡ እንተደኣ ተዛሪቡ ወይ ኣብ ቅድሚት ወፂኡ ዝኾነ ነገር እንተደኣ ገይሩ ንቢዝነስ ናተይ ይኣዝ እዩ ስለዝብል እቶም ገዛእቲ ድዮም ሸየጥቲ ከዓ ክርሕቁን እዮም እሞ እቲ ከም ናተይ ኢንካም እቲ እቶተይ ክትንከፍ ስለዝኾነሲ ከምኡ ብዝብል ምስምስ ብዙሕ ግዜ ሃብታም ንቅድሚት መፂኡ ኣይዛረብን እዩ نهابتام انتا يزقبر أنا كم إبراهيم دبلو نهابتامات آتيخا نعاتهم بدقة تزاريبكا نتقالسي كم زي حقوزو وخد قبر تخيلها دفارات تاشمون لو دفارات هابتامات اللو مثالي أبي إثيوبيا أب كالعادي أب تفعل عليه عادتات نايب حق بار اتهم هابتامات الصوميم نتهم بوليتيكينياتات جنزب النهابو نحجزو أبوت هذا مصوم حتى أبناء سنة قالسون بزح توفيو فيهم أبير تراجن حقها أنا مسخة سامع عبزات ولاد الله كم لمدي نتمهور ترحينا ران دقومبر حتى أمسي كم زي جدد اللو خينونا يسمعناني أنا ميت خاميت سامع مسخة حتى همون جدد اللو تدلي بقلسي تدلي خاب حبو السون أبر كتوه جبر اللو قالسين أي دليت فتحكو حجي تزعابه شد مهورات مهلا ومن سلز وحدون سلز بزحون ديكونسي زبي تسائلو سلازي أنا ميت خاميت مسخة سامع سمزم سب جنزب تدليهم بحبو جنزبهم كوفيو منازقاتي حجزوا يجبع بهالاي يسامع مسخة من البات من أختون تخون نعوم حجزية كل تشحن 3 عامة مرة جميرو
ኢሳያስ ሓንሳብ ኮንትራት ኣይሃብኩምንን መንእሰይ ፍንጮ ናይ ዝዓዲ እዩ ከምዚ ዶ ነበሉሲ ድሌቱ እዩ ዝዛረብ ሕጂ እዚ ድሌቱ ዝዛረቦ ዘሎሲ ተጋጊድ እዩ ኢኻ ትብል ዘለኻ ኣይደኖ ንሕርና ተረዲኣትኒ ሕቶኻ ከምኡ ምባሉሲ ይግባእ እዩ እቲ ህዝቢ ስቁኢሉ እንተደኣ ስለተቐበሎ ከምኡ ምባሉስ ሓቁ እንዲደይ ህዝቢ መስኡኢሉ ተቐቢልዎ ድሌቱ ንክዛረብ ገዲፍዎ ማለትካ እንተደኣ ኮይኑ ማለሲ ስዲ ዲክታተር ኮይኑ እምበር ህዝቢ ይቃወምካ ኣይቃወምካ ንህዝቢ ኣናኣኢስካ ኣናሺኻ ምዝራብ ኣድላይነት የብሉን ንዕኡ እውን ኣይምጠቐሞን ግን ዳክተር ኣብዚያ ዳክተር እንታ ምናልባት ቴጋ ከይትረዳእኒ ክትሕዘኒ ዳክተር ይቕሬታ ብዙሓት ሰባት ሕጂ ናይ ኢሳያስ ኣብ ኢትዮጵያ ዝገብሮ ዘሎ ምስ ዶክተር ኣብይ ሰርፕራይዝ ዝኾኑ ኣለዎሞኒ ናይ ባሓቂ ባህሪ ናይ ኢሳያስ ሰርፕራይዝ የግብር ድዩ ንኽብል እየ ዳክተር ሓራ ይቐኒለይ እንታይ ድብል ዘሎ ብካልእ ኣዘራርባሲ ኢሳያስ 27 ዓመት እናተፃረፈ እናደግደገ እናወቕዐ ዘዕበየና ሰብሲ ሕጂ ዶክተር ኣብይ ኻ ሓዳሽ ውዕል ተወዓዒሉና ስታይ ደገርም ኣለና ኩሉ ግዜ ከምኣ ሓድሽ ነገር እናምፀሲ ታሽሙ የብለና እንድዩ ሓድሽ ነገር ኣይኮነን ይብል ደልዩ ወላሂ ሓቂ ክዛረብ እተን ምክንያት ክልተ እየን ሓንቲ ምስ ብዙሕ ቅሬታ ገለ ክፋል ናይ ሕብረተሰብና ክሳብ ሕጂ ኣብ ኢሳያስ እምነት ዘለዎ ክፋል ሕብረተሰብና ኣሎ ስለዚ ሎሚ ከምዚኣ ትገብር ዘሎስ ከምዚኣ ሽግር ኣላቶ ኮይና እምበር ፅባሕ ስድሓን ከርህዋ እዩ ተባሂሉ ነቲ እሱ ኢሳያስ ዝህቦ ምስምሳት ምክንያታት ሓቂ ከም ሓቂ ወሲዱ ንነዝዕሸዋ ሰብ ኣሎ እዚ ዓይነት ሰብ እዚ ብጥቕሚ ተተሓዘ ሰብ ክኸውን ይኽእል ተፈላለየ ምክንያታት ክኸውን ይኽእል እቲ ካልኣይ ኣካል ከምኡ ዝብል ዝግረም ዘሎ ግን ማለሲ ኣፍልጦናቱ ድሩት ኣብ ፖለቲካ ብዙሕ ዘይሳተፍ ፖለቲካ ከመይ ከም ዝኸይድ ዘይርድኦ ሰብ እንታይ ይትገብር ሎሚ ሓዳሽ ነገር ይግረም ንፅባሒታ ግን ኢሳያስ ኖኖ ከምኡ ኣይገብርን ንፅባሒታስ ብካልእ ዝበለፀ ትገብር ክኸውን ኢሉ ካብ ሰኣን ኣፍልጦ ካብ ሰኣን ፖለቲካ ምርዳእ መዓልቲ ሓድሽ ነገር ክግበር ከሎ መዓልቲ ሓድሽ ንቡር እዩ እታ ሳልሰይቲ ድማ ሰብ ንምንታይ ይትግረም ክገብር እንተዘይደልዩ እምበር ክትገብር ተደሊኻ ኣይትግረምን ኢኻ ሰብ ሓንሳብ ተተዓንቂፉስ እኽልቲ እያ ነይራ ስለዚ ኢሳያስ 34 ግዜ ዓንቂፉና እዩ ስለዚ ንድሕርዳ ክትቃለስ ዘይትደሊ ኮንካ ወይ ከተበርክት ዘይትደሊ እንተደኣ ኮንካ እንታይ ኢኻ ትደሊ መሕቢኢ ኢኻ ትደሊ ስለዚ እቶም ሳልሳይ ክፋል ከዓ መሕቢኢ ይደልዩ ኣክንዲ ዝቃለስዎ ነቲ ጉዳይ እሞ ከይግረሙ ውሽጦም ፈሊጦም ኣለው ግን ብደገ ባ ገሪሙና ኮይ ከምዚ ስጋብ ከምዚ ትገብርሲ ኣይመስለናን እዩ ነይሩ ኣሎ ስለዚ ብኻልእ ኣዘራርባ ማለሲ ንኸይቃለሱስ ይሕብኡ ኣለዉ ማለት እዩ ኣነ በዘን ሰለስተ መንገዲ ገይረ ክገልፀን ዝኽእል ይቐኒየለይ ኦኬ ታንክ ዩ ዶክተር ኢብራሂም ክንቀፅል እድሪስ ባጎኒ መፂኻ ዶ እድሪስ ባጎኒ ተመሊስካ ዶ እድሪስ ባጎኒ ቀይሕ የብልካልና እድሪስ ባጎኒ እድሪስ ባጎኒ ተዘየለኻ ብታሪክ ክንዛዝም ናይ ሕቶ መድረክና ታሪክ ኣለኻ ዲኻ ኣይ ሆፕ ዳይሬክት ሕቶ ከለወካ ታሪክ ሕቶ ዘለኩም ሕጂ ኢትኩም ሓፋብሉ ሕቶ ዘለኩም ናይ ሕቶ መደባት ዳዚምና ናብ ናይ ርእቶን ለቦዋን ከይሰገርና ሃልና ክቡራት ተሳተፍቲ ተኸታተልቲ ሕቶ ዘለኩም ሕጂ ኢትኩም መሓፋብሉ ክርእየኩም እቲ ናይ መጨረሻ ብላስት ዋን ዝበልኮ መሐመድ አንተ ወይ ተካፍተብል ነርካ መሐመድ አድልክ በቃ አበይ ነርካ መሐመድ ክትሕዛት ኸሊ ኸማ ማይክ محمد وديعتك الله محمد وديعتك الله مايك اوكي ما تخ الله هاي لوك باغ برا تا مايك لوك برا لوك مايك اون دبل دبل كليك تجركا ابا صار كونت محمد يلا تاريخك يلا اذا بتوعكم دلو ريدي بكم يا جماعه ريدي بكم محمد تعبيك الله جاء مايكروفون لوك تقبره يلا اوكي اسكي محمد تعبيك الله هون
اوكي ابي هنصنع تاريخ اوكي جو انا ان فاكت انت اسمع له الحكي الله اوكي الله مش المين الو اوكي ثانك يو انا انت خبرت لنا دكتور ابراهيم سي اذا حجي تمثل لحتو انا حتى كذلخو دكتور انت يذلخو سي دكتور ناي منتاي دكتور يخا ناي ميديكال دكتور يخا ناي ساينس يخا ناي منتاي دكتور يخا قلت لنا ثانك يو انتم سبات انتاي ጸገም አለኩም መስለኩም አብዞም ሰኹም አብዚኹም ሲ ላይፉን መሐላለፍ ስለዘሎ ኣብ ዌብሳይት ስኒትና ሓንሳ እንደ ሆስታ ይትኹኑ ኣይትረብሽዎን ዶክተር ካኣቶ ሎ ብዝገዛ ነብሱ ላልዩ ድሕሪ ባይቱ ላልዩ ብምንታይ ዓይነት ዲግሪታት ተመሪቑ ኣብ ምንታይ ዓይነት ጽፍሕታትን ኣገልግሎታትን ስራሓትን ተዋሲኡ ኩሉ ሓቢርና ይገርም ካልو حቶት ለኩም حቶት እንበር ሕጂ መኒኻ ገለ መልታት ገለ ዝበሃል ሕቶ ከይትኩም ዶኩሜንት ናትና ናይ ሕድር ጀጋኑና ላይፍ ስለነ መሐልፎ ጸንሐኩም ያ በዓል ስኒትና እታ ዝበለጸት ንሳ ባህላ ነታ እንታይ ኻ ተመሪዕካ ገለ ዝበሃል እሱ ሰጊርና ያና ሕጂ ኣገዳስነት ወላ ሓንቲ ይብሉ ትሕዝዎ ዘሎ ኣርእስቲ እቲ ኣገዳስነቱ አዙለይ ጋሻናው ናይ ተሐዘና አታ ጋሻና ቀይሕ ተዋሂቡ ሶሪ ያ ጀማዓ ንጋሻና ቀይሕ ይብናዮ ለና ወላ እንታይ ሶሪ ታሪክ ግን ኣብቲ አርእስቲ ፊት ገብረ ለኻን ትዛ ተዋሃበ ከዓድላቱን በገባብ ተቀመሉ የለኻን ግን ኣብቲ ናይ ሪተን ሎ አንዳን ክንገትፈካይና ለኻን እድሪስ ባጎን ተዘየሎ ሃውን ኣለኻ ሃውን 77 هاون 77 على خالو دقيقة خيتردونا جزاء تساتفتي هاون يلا خان رجع حسكم ما بيهم تخدوا أنا يرد أنا أوكي ما يقر له هذا ما يقري هاون ده تحزا ما يقرفون كأي حكوا يقولكم إن ده تسويناكم شمكم تسوينا كأي حبلكم يا جماعة مايك حزوا ان غاشات صبرلو مايك حز صبيكم ماي اري وي هاون ادريس باغوني اسكانا خور دلهم دم صبيتلو اسك من الله بريغا قبل ادمينات كتصحف لا يدخل من الله بريغا انا تصوام دلو ابريغا ديلو سبات كيخون فتنا عايز الرأي عند الله قال لي هي لو نقول على من سي الله هاون الله ومحمد الله ويدرس باغون الله زيوم ترايم زلو وزيوم كلهم كان اوكي نحطن عزيلا انا حاطن دكتور عيد من سي اوكي نسغال لها بدحريخا محمد كامت لها لا غزي غون اوكي دكتور ابراهيم سمعان حتى هليخا انا حتى كالي لزلو أبزج معانتي زور ريزولوسي وتدرات سراوي تقريبا لو نيمن خو زي قداي زي حقنة الودو حدا خافت سبب عب إمارات كده زفرمو خني خوري خيلت له سياس بزيا مسي دير فلا مخا حرا يغني لي زي حتوها مسدا قدمي خاز حتى زنبر حتو انتايلو سياسي 27 عامت معالتي نهزبني يعقو زقرم نقرنا قبرس انت خوينا اينا نقرم تبل مسات تتحازت كوينات سميعاتني انتاي تبلي الساقا اي سياسي سراويتنا ايرترا ناب يمن نخواقوسي يدالو لو كوميد سامع ومس يمن حق دخوين ياتا حتو ملسناتي هاي فلوت كنت بليا اي دون نو هاي فلوت كنت يبلين مرتعي يبلين كومو خم تقبر اي سياس جن دخوانا نقر كم تقبر كنصبلنا كومون تدعا خوينو تزعيغا مسانا زغبرو دلو نغرات اسو جيغا اين تدعايلنا اتدحريو ناشتو زغبرو سي مالتي دحري زغبرو نغرات كندو كغرمنا يبولون اسي قليلي انا صباح انا نغوسيتي نغستيا
ብሎም ንኒዮ ቦደይ ክኸይድ እዩ ኣይብልን ኢልካ ክትፅበይ ትኽእልን ኢኻ ምክንያቱ ዝሓለፈ ከምዚ ክሓቶ ዝፀንሐ እቲ ወዲ 27 ዓመት ካብ መዓልቲ ናብ መዓልቲ ዘገርም ዘይተፀበናዮ ነገራት እዩ ዝግበር ዘሎ ስለዚ እቲ ጉዳይ ሓቂ ክኸውን ይኽእል ሕሶት ክኸውን ይኽእል ኣነ ኣይግበርን ኢላ ኣይግምትን ግን መርትዖ የብለይን ከዓ ናይ ብሓቂ እንተደኣ ኮይኑ ግን ፅባሕ ክንሰምዓ ኢና ኣብ ዊዓ ተኣኪቦም ኣለው ዶ ከምዚ ተኣኪቦም ኣለው እንድዩ ዝበሃል ዘሎ መቸም ኢማራት ድዩ ስዑድያ ድዩ እቲ ዝዓበየ ዝደልያ ክልተ ነገር እየን ሓንቲ ባሕሪ ይደልያ ካልኣይ ከዓ ተዋጋኢ ይደልያ ተዋጋኢ ሰብ ይደልያ ስለዚ ኢሳያስ ቅድሚ ሕጂ እኮ ናብ ካልእ ዓዲ እውን ኮሰድ ናብ ታሽሙ ንካቢላ ኮ ንኮንጎ ሰራዊት ናይ ኤርትራ ኮሰድ ይዱ ነይሩ ቅድሚ ሕጂ እውን ሰብ ዘይፈልጦ ስለዚ ኣይገብርን እዩ ክትብል ኣይትኽእልን ኢኻ ስለዚ እቲ ዝዓበየ ግን ንሕና ከመይ ጌርና ኢና ማለት ስርዓት ናይ ኢሳያስ ዘኽትመሉ መንገዲ ወይ ከዓ ኣትሊስት ሕጊ ናብ ዓድና ዝምለሰሉ መንገዲ ንፅዕር ኣነ ኣብኡ እየ ዘድህብ እምበር እቲ ጉዳይ ሓቂ እንዲ ሕሶትን ፅባሕ ደይ ከምዚ ዓረብ ድብልዎ الخبر اليوم بالبلاش الخبر اليوم بمليون بكره بالبلاش دبلوا عرب تايبلو زيناسي لما عنت بمليونيا نصبحيتا ግን بطرحو ያንዲያ حقان جيغان صباح كنفلطاينا ميديا ተገድሰንን ዓይግን ወይ ተገድሰና ናና ግን ነዚ ስርዓት እዚ ዝትገብረና ዘሎ ነገራት ከመይ ጌርና ኢና ካብኡ ንጋላገል ዝብል አቡ ፎካስ እንድሕርዳ ጌርና እቶም ናይ ሚዲያ ናትና ከዓ ኣብቱ ዝገብሮ ዘሎ ጌጋታት ኣድሂቦም ተዳት ስራሕ ተማቂልናዮ ከምኡ ጽቡቕ ኮይኑ ስማዓኒ ከም ምፍላጥ ግን ሓቂ ሓይሽ የብለይን ድፈልጦ ነገር የብለይን ያን የለይ እስከ አብሪጋ ዘሎ መሐመድ ፍትና ደልዲኻ መሐመድ ፍትና ደል ተኾንካ محمد ستنادل توقع بدحريو ناب لبوار رئيتون كنكيت اوكي محمد سمع لكم سمع لها حزاق اللغة اوكي يغني اللي تقبروا زلهم السلام عليكم دكتور ابراهيم وعليكم السلام ناتي حتى دكتور زي نريو لنا سرعة طبعا يقالبت الى الله الحمد لله حجيسي تن دنب تقاومه زبهالا نمنتاي ساتنسي بايتا دي فترة مس إيران كوينو مس قطر كوينو ولا مس تركيا كوينو سي نمنتاي كم زعينة من قد فترة ديك على زيارة من اللي بتحتنا عبد بكا شكرا هر يغني اللي انتاي دبل دلوسي زين تقاومتي ودباتسي انتا خوينا نزحجي دلو خنتات ريان جيرانسي تاشمو وسيد تبغوسو وسيدنسي تاشمو دي غبرا تبل حتى انا حانت ነገር ክብላድ ደለ ነገር አላ ባይዘወይ ሓንቲ እዘን ተቃውምቲ ዚንሲ ኣይሰርሓነን ከምዚ ዋጋ ይብለን እንድብል ኣይሰማዕኩን ሎም ሓንቲ ጽቡቕ ተሓጉይሰ ከምኡ ክሰምዐ ድብል ስክፍታ ነይሩ ግን ከምኡ ኣይበልኩምን ጽቡቕ በሲልና ኢና ማለት እዩ ሓንቲ ንምንታይ ተቃውሞ ደይገብራ ትብል ሕቶ እቶም ተቃውምቲ ጥራሕ ድምልስዋ እቶም ናይ ፖለቲካ ኣባላት ኣነ ድምልሳ ነገር ኣይኮነትን ከም ሕቶ ኣነ ግን ኩሉ ሻብ ዝኣምና ነገር ኣላ ዘን ተቃውምቲ ኣይሰራሓን ገለ መለ ዝበሃል ዘረባ ኣይሓተትኩምን የቀኒየለይ ኢለ ጽቡቕ ናይ ብሱል ምልክቲ ኣነ ግን እንታይ ድብል ተቃውምቲ ሓይልታት ዓቕመን ዘፍቅዶ ክገብርኦ ዝኽእላ ነገር ኩሉ ይገብራ ኣለዋ ወይ ከዓ ጌረን ካብቲ ክገብርኦ ዝኽእላ ካብቲ ዓቕመን ላዕሊ ካብቲ ባይታ ዝዋሳኣሉ ዘለዋ ባይታ ካብኡ ወፃኢ ክገብራ ክንጽበ የብልና እቲ ባይታ ፈቂዱለን ዘሎ ባይታ ማለት ገንዘባዊ ባይታ ፖለቲካዊ ባይታ መቃለሲ ባይታ ኦኬ እሱ ብዝሃበን ዕድል ይቃለስ ኣለዋ ተኻለይቲ ባይታ ድማ ናይ ዓቕሚ ባይታ ናይ ባዕሎም ናይ ዓቕሚ ባይታ በዘን ናይ ዓቕሚ ባይታ ኩነታት ዝሃቦም ባይታን ክደግመን ናይ ዓቕሚ ባይታ ናይ መቃለሲ ባይታ ኣበይ ዓዲ ኮይነን ዝቃለሱ ደለው ናይ መቃለሲ ገንዘባዊ ሓገዝ እቲ ዝዓበየ ከዓ ንሕና እቶም ህዝቢ ኤርትራ ንህቦም ሓገዝ ባይታ እዚአን ኩለን ደሚርካ ብዓቕሞም ይገብሩለው እተን ከበርክትዎን ዝግባእ ነገር ከዓ ኣበርኪቶመን ኣለዉ ክሳብ ሕጂ
ካብዘን ውሁባት ድኾና ባይታ ወፃኢ ንምንታይ ደይገበሩ ኢልና እንድሕር ደኣ ኸሲስናዮም ግን ሳያታ ባይታ ካብታ ባይታ ወፃኢ ወላ ሓንቲ ነገር የለን ንሳልሳይ ግዜ ከደግማ ባይታ ማለት ንሕና ንህቦም ሓገዝ ባይታ ናይ ገንዘብ ባይታ ናይ ዓቕምታቶም ዓቕምቶም ናቶም ኣበይናይ ዓዲ ወይ ከዓ ኣበይናይ ባይታ ኮይኖም እዮም ዝቃለሱ ዘለው ኣበይናይ ዓዲ ኮይኖም እዮም ዝቃለሱ ዘለው ነዚአን ደሚርካ ክገብርዎን ዝኽእሉ ክሳብ ሕጂ ገይሮመን ኣለው እንተ ደኣ ኣለዎም ኮይኑ ዝግበርካ ነዘን ባይታ ዜና ኣብ ግምት ኣቲኻ ድማ ክሪኦም ኢና ክገብሩ እዮም ይገብሩውን ይህልው ንዓና ከይነገሩና ስለዚ በዚኣ እየ ድምልሳ ንምንታይ ደይገበሩ ትብል ግን ብዛዕባኦም ዝፈልጦ ስለ ዘይብለይ ንምንታይ ደይገበሩ ኢለ ኣይሓንዮም እነ ካብኦም ዝግባእ ግን ምስቲ ባይታ ርኢኻ ግን ገይሮም እዮም ይገብሩ ከኣለው ከነመስግኖም ጥራሕካ ኣይደለና ይቐኒየለይ اوكي ثانك يو حرنت الله حرنت الله ሕጂ 10 ኮሊፈ ካምበር 15 ደቂቃ ጥራሕ ያደላትኒ እዘን 15 ደቂቃ ዕድል ክበኩም ድሕሪኡ ክፋኖ ይቐኒየለይ هراي أنا سينتا كعفتك كادلي أبزغر بعدزيه إمارات خارجتو لأني نايدو بعصر مالتني ولا بعصر مالتي إمارات كأن سعودي كاو تبجيسا نجد استبه لنا يمن بودا زهرمو أبي إرتار سلطنو سلطنهم كا مس إرتاويان تبجيسون حدود زهرمو حالتات عدالي على مات حجب زغربها جزين تاي رئي مالتي سعودي أكلت عبيتي مراخب أبزو زنازي تقاس إلين على مات حجي نزو كونت زي زلكا ميزان انتاي كلام لعلي كله كاسل زخيل مات هنياتو قبل سلساي وجي زين خفت لنا خويني سمعنا لموني أبزي قمتاو الناتكا انتايو كده سالساي وقع على مالت كادي أنا سالساي بزنس ويانا جنا قداينات فتران بزخا أنا مس يمن نجمر على إرترا بحالا إيمو قمتكا انتايو إلا كادلو حرة يغني اللي تحتون تبل حراي يغني اللي تحتون تبل منقستي إيرترا نإمارات مريت إيرترا هيبو سراويت ناي إمارات ديوم ناي بعال سعودية ديوم أب إيرترا متيوم أبو ترينين يقبرو يمهارمو كابو تبقيسهم كا نحديدات بحال ناي يمن عادي وغيرهم يوقعوا حجة كمان أبز قربا معالتات سي مراخب ناي طور كم زتهارما إنا سمعنا إذا قاسي يدبل دلو قداي مس إثيوبيا كي عاتنا كل ناس مليسو قاسي سياسي حد شوق مراخب ناي طور يكون اسي مراخب تانكرز عبيتي ندادو سانا عبيت خلت سعودي أن ندين الله مات حجي ساعتها حرة إيش يغني لي نايتور ملا بيكوناسي بنزين دمال لساسي كل تعبيتي توقيعنا اللوا حجي دماسي إذا خي أكل مسيتب يا جنا قداينا خي تعاطوا خلص مسيا من كاسي إذا سرعات إذا كلا شابو جي تونا له إذا سبغميت جمجمو يدبلن دلو نايدي عمل سغل عليها سخان تايا إمارات ديوم سعودية ديوم سلطاننا إسياس نخناوح تخفلا زلوا واقاسع ስለዚ ንዕኡ ክሕልውሉ ዕድሚኡ በትረ ስልጣኑ ክቅፅል እንተደኣ ኮይኑ ናይ ገንዘብ ሓገዝ ድዮም ክብዎ ናይ ፖለቲካ ሓገዝ ድዮም ክብዎ ናይ ሞራል ሓገዝ ድዮም ክብዎ ከምዚ ሕጂ ማዕቀብ ይለገሰሉ ተባሂሉ በብፍቀዱ ዓድታት ክዛረባ ዝውዕላ ዘለዋ ከምኡ ንክገብር እንተደኣ ኮይኑ እሞ እዛ መሸንቆቃ ካብ ክሳዱ ከልግስሎም እንተደኣ ኮይኖም ዋጋ ክኸፍል ኣለዎ እታ ድኸፍላ ዋጋ ከዓ ኣብዚ ግዜ እዚ ስዑድያን ኢማራትን ዝደልይዋ እዛ ብሕደይዳ ዘላ ውግያ ስለዚ እሳ ክኸፍል ሳይታ ዋጋ ክኸፍላ ዘለዎ ህዝቢ ኤርትራ ግን ኣብዚ ሓዊ ይጥጠቕ ኣሎ ፅባሕ ምስ ኣሕዋት የመናውያን ዓመታት ዘይውዳእ
ፅልኢ ይሕድረልና ኣሎ እዚ ይግባእ ዶ ተልካኒ ኣይግባእን እስኒ ዓጅቦዲ እንተዳ ኢልካ ፍጹም ኣይዓጅቦኒ ኣብ ስልጣን ኮፍ ንኽብል እንድሕር ዳ ኮይኑ ኢሳያስ ፀገም የብሉን ኩሉ ነገር ፍሪ ኤርትራ ተደልያ ትሸየጥ ተደልያ ትለወጥ ተደልያ ንሓዋሩ ኣብ ምስ የመን ኣብ ውግእ ፅልኢ ከብለልና ደሰክፎ የብሉን ስለዚ ገምጋምናተይ እንታይ እዩ تا خفلاز جبا ناي بوليتيكا واجا الساعة تا إمارات من شمون زدلي وابزا دقيق زيا سلذي نزا واجا زي أخي كفلت ما حاجة زي بونيم حاجة زمان يقدر يدلي هنا تطعم شنقات أبي باس لدنا برد سلذي نهور هو كل نجاري خجبر أنا أيقر مني كابزن العلي كاب نجار تحاتي تمون أي كابيني طرح تتخفل واجا أي خاتم سلذي كابوز دلي وابزا ساعة زيا الساعة سياس كأهل بير ترى تسقمو تسقفو سباي كونن ስለዚህ ክቅፅል እዩ ክገብራ እዩ ማለት ያኔ ከማይ ድግምግማ ግን እዚ ጉዳይ ዝኸይድ ዘሎ ኣብ ሕዴዳሲ በዓል ኢማራት በዓል ሱዑድያ ይዕወቱ ዶ ኣይዕወቱ ዶ ትማበይ ገፁ ኸይድ ገለ መለልካ ግን ማለት ኩሉ ሰብ ናቱ ትንታነታት ክህብ ይኽእል ኸውን ኢሳያስ ግን ደሰክፎ ሰብ ኣይኮነን ስለዚ ከመይ ናይ ኢሳያስ ዕድመ ዝሓፅረሉ መንገዲ ኣብኡ ምድሃብ እምበር ካብ ኢሳያስ ኩሉ ነገር ተፀበ ይቐኒለይ اوكي تانيو غاشانا لاست حتو بعاي غير اربعه مستي قلوب مجمرتانا مونغورو ناي جيوبوليتيك ناي كبابنان بفلايو ناي غرابتنان الالكاز نبركا مسؤول اساسيرو بحفش سكفتاتات تي ناي قيح بحري نحنا ايرتراويان ناي بيننا واننا طرح علنا غير كموسات عشنتي ونيل كانيركا ምክንያቱ ቀይሕ ባሕሪ ደለይቱን ወነንቱን ብዙሓት እዮም ኢልካ ምስኡ ኣተሓሒዘ ምስቲ ኣብየ ዝበሎውን ወይ ከም ኣፕሊኬሽን ዓይነት ገይሩ ከም ክስታይ ዘቕረቡ ኣብ ዝተፈላለየ መደርኡ ኢትዮጵያ ከም ሃገር ኣብ ቀይሕ ባሕሪ ናይ ማሪን ክስታይ ክህልዋ ነቲ ዞባዊ ዝኾነ ፀገማት ሓበራዊ ኣስተዋፅኦ ኣበርክቶ ንክህልዋ ገለ ዝብል سمعنا أنا بزح حجينا إمارات ناي سعوديان زكاية دولو ناي بشم عرب ليك تباهلو أبنا يمن وج زنا يمن وج يمن ده بقى يكونن مخنياتو تيس ناي تيريتوري ناي سوبر باور كستايو تمالو ونجاشانا كم متى كأتانا أوروبا خوينا كتساوت از دلي حجرات زبلون أتنبيلنا نيرو كابتي إمباستات ناي زن قال حجرات أبو أمريكا ذهبوا يتربيوات مزت أساسيرنا حجي ندينا بعد الإمارات السعودية نبتي كبابي كفتم أوي كجبرو أوي وأزاتور أو نزدلي عن نجارات بمسمس غير كان عرقي أمشيلو هلاونتنا إثيوبيا أبك أي بحري بفلا يفتنا إيرتراك أي بحري ناي نيفي ناي مارين نزي بحفش أختري خلنا حسي كسب معرخ ندي كتكبروا له زخل دفئتها تجبره له أخونا زين حجرات ومقابل زي حجي فقرنا يكلته مرحتي بسياسة أبين ريادلنا نزي بالجيوبوليتيك نربحاتات نايتن كاندي تتقمت تطرح جيكوناس وننتي نايزي كستاي نحنا سوبر باورز بلاد الوحيلتا كما يتريو تي فيكتمايز وبر انت خوينا نزن كلتا حاجرات ابتي وتادراو تصتا اوكي يا انت ردي كانت تكون يا ترديك يا تنتاني خابوتو يدلو انت يدبل دلوسي مزحجي دو دريو دنا ناي جيوبوليتيكس اسرارها نعيون بلن له خمت سخاد بالكاسي قيح بحري ناتنا إلكاب محسابسي يواهنتي سلازي اتنابت خبابي قبل لينا زبلا ربح هذا اللي وانا بقيح بحري الساعة تزعبه دقوة أتصرعه ما كومون ترى خوينوسي مزي منقسي إثيوبيا زبلو دلو حنساب أبي أحمد دبل دلو نحنا ناي قيح بحري سي ناي نيفي كهلو نالو أنا خص خل كامل يسا نبي ددينا دلوخا 10 دين ولا شو حتى مراقب سلدلو أنا مراقب نخلو لنا إلنا هنا كومون دلنا الموت مزي جيوبوليتيكس الزري خاصي كي تردع الناس إذن حيالاتنا دبلا سقيتن سي إثيوبيا ناي ميليتاري سراويت ناي بحري ميليتاري نخلو أمو بو جيرنسي عبد بحري خمزو قطاطر كغبرو يخلادو بزي جيوبوليتيكس سي كما يكوني يسمعك دبل حتى يعني را أنا بخلتها من قدي أدريا حانتي بزن دريو دلنا كبابينا دريو جيوبوليتيكس كل نجارنا يقدني سلازي إمارات كاب إيرترا تطلبون كله إيرترا هاب إمارات تطلبون له
ኢማራት ካብ ኢትዮጵያ ክጠልቡ ከለው ኢትዮጵያ ከዓ ትጠልቦ ነገር ኣሎ ከምዚ ንሪኦ ከዓ ኢትዮጵያ ኣብ ባሕሪ ናይ ቀይሕ ባሕሪ ኢድ ክህልዋ ናይ ግድን እያ ክትደሊ እዚኣ ከዓ ኣብ ዝተረኽበ ኣጋጣሚ ክትጥቀመላ እዩ ድሌትናታ ናይ ደገ ሓያላትካ ታይም ድብሉ ኢትዮጵያ ክትጥቀመሉ ኣለዋ ጎረቤትኩም እንድያ ሶም ዓበይቲ እንድዮም ብዙሕ እንድዮም ገለ እዚ እቲ መመሳመሲ ዝገብርዎ ስለዚ ኢትዮጵያውያን ኣብ ዝኾነ ሰዓት ኣብ ባሕሪ ሰራዊት ሃልይዎም እሞ ንዳሕራይ መዓልቲ ቀሊሉ ዘይፅቆጥሉ መንገዲ ክገብሩ ክፍቱን እዮም ክሳብ መጨረሻ ከዓ ከምኡ እዩ ክቅፅል ኤርትራን ኢትዮጵያን ክሳብ ዝሃለዋ እዋን ኢትዮጵያ ባሕሪ ክትደሊ ንሕናትና ይኽንብሎም ዳርጋ ክሳብ መጨረሻ ዝቅፅል ነዊሕ ዓመታት ዝቅፅል እዩ ምፍጣጥ እቲ ስለዚ ኢትዮጵያ ክሳብ ክንደይ ሓያል እያ ኣብ ዝሕጂ ዘላ እዚ ነገር እዚ ክትጠልብ ካብ ኢማራት ማለት እዩ ንኢማራት ከ ክንድምንታይ እያ ዋጋ ክትከፍል ዘለዋ ኢማራት ከምዚ ክትህባ ወይ ስዑድያ ከምዚ ክትህባ ካልኣይ ከ ከምኡ ምግባር ኢሳያስ ከ ይፈቅድ ድዩ ይሰማማዓሉ ድዩ ከምኡ እሱ ኢትዮጵያ ኩሉ ክወስድዎ ድዩ ዝደሊ ወላ ንእሽተይ ቦታ ክህቦም ድዩ ዝደሊ ወላ ምስኦም ንግዲ ገይሩ ረብሓ ንቁሩብ ግዜ ገይሩ እዩ ዝኸይድ እዚ እውን እቲ ኢሳያስ ዝጠልቦ ካብ ኢማራት እሱ እዩ ዝውስኖ ኣነ ከም እብራሂም ስክፍታ ኣለኒ ምክንያቱ ንኢትዮጵያ ጭራሙ እንትኹን ናይ ሚሊታሪ ሓይሊ ኣብ ቀይሕ ባሕሪ ከይሃቡ ኢትዮጵያ ተዓግብ ኮይኑ ይስምዓንን ግን ሕጂ ድያ ግዜኣ ወላ ካልእ መዓልቲ ግዜ ካልእ ግዜ መዓልታ ሓል ካልእ ኩነታት ምስ መፀ ካብዚ ሕጂ ክትከፍሎ ዝግባኣ ዋጋ ካብኡ ንላዕሊ ትኸፍለሉ ሰዓት ምስ መፀ ሽዑ እዮም ምናልባት ዝህብዋ ድኾኑ ዝብል ናይ መዓስ ይኸውን ኣብ ዝብል ቁሩብ ሹር ኮይነ ክዛረብ ኣይክእልን ሕጂ ድዩ ወላ ካልእ መዓልቲ እያ ከምኡ ክትገብር ካልእ መዓልቲ ከዓ ዝያዳ ዋጋ ክትከፍል ኣለዋ ነቶም ሓተቲ ንሳ ከዓ ከምኡ ክትረክብ እዚ ስክፍታታት እዚ ግን ኣብ ቦትኡ እዩ ዘሎ ሓንቲ ብዚኣ ዝብላ ኣላ ኣነ ከም ኤርትራዊ ኣብ ኤርትራ ኣብ ቀይሕ ባሕሪ ኩሉ ነገር ደሰክፈና ዘበለ ነገር ከም ስክፍታ ኣብ ጣውላ ኣቐሚጥና ቢሮን ወረቐትን ፅሒፍና ብኡ ክንሻቐል ናይ ግድን እዩ እንተዘየለ ከምዛ ምሓራ ድብልዋ ያልጠረጠረ ተመነጠረ እያ ክትመፀና ዘጠረሲ ቦግቢጎም ወሲዶሞ ዝዓይነቱ ስለዚ ኩሉ ዓይነት ስግኣታት ዝትግበር ስግኣት ይኹን ወላ ዘይትግበር ስግኣት ይኹን ከምዚ ትግበር ስግኣት ወሲድና ኣብ ጣውላ ኣቐሚጥና እንታይ ክንገብር ኣለና ኢልና ኢና ክንሓስበሉ ንኽእል ከምኡ ንኸይመፅእ ከዓ ንኽልክለሉ መንገዲ ዓቕሚ እንተረኺብና ማለት እየ ክንሓስበሉ ዝግባእ ስለዚ እዚ ዝሓተትካዮ ሕቶን ካልእ ነገራትን ይኹን ኣይኹን ብዘየገድስ ከም ክኸውን ዝኽእል ተሓሲቡ ከም ክኸውን ዝኽእል ተወሲዱሉ እዩ ክሕሰበሉ ዘለዎ እሞ ትንታነኻ ቦትኡ ኣለዎ ኣነ እውን ከምኡ ዝብል ሸዕላ ኣለኒ ይቐኒየለይ ኦኬ ታንኪዩ ክቡር ጋሻና እሞ ከምቲ ንቡር ከምቲ ልሙድ ከዓ እቲ ናይ ሕቶን መልስን መደባት በዚኣ ናይ መጨረሻ ዝነበረት መልሲ ክንዛዝም ሕጂ እውን ደጊመ ብሽም ኩሎም ክከታተሉ ዝፀንሑ ኣብዚ ገዛ ኮይኖም ምሳናን ብካልእ ዌብሳይት ላይፍ ዝመሓላለፈሎም ዘሎም ብሽም ኣድሚናት ናይ እዚ ገዛን ኣመሓደርትን ግዜኻ ኣሰዊእካ ኣብ ጉዳይ ሃገርን ህዝብን ዝምልከት ይህን ምህን ክትብል ዓብር እስትሒዝካ ዝመፀኻ ክቡር ጋሻና ዶክተር ኢብራሂም ስራጅ ሕጂ እውን ምስጋናይ ብሽም ኩሎም ከመሓላልፍ ፈልካፈቱ ዩዝፉል ዝኾነ ዓበይቲ ነጥብታትን መሃርን ጥራሕ ዘይኮነ ፅባሕ ካብዚ ሎሚ ዝተመሃርናዮ እንታይ ክንገብር ንኽእል ንዝብል ሕቶታት ኢኻ ቀሚጥካልና ሕጃ ኣብ ቀፃሊ ከዓ ኣይ ሆፕ ከምዝን ካብዚ ከዓ ዝማዕበለን ኣርእስትታትን ግዝያውን ተወሲኽዎ ኢንፎርማቲቭ ዝኾነውን ኣብ ጎንና ምሳና ተሳታፍን መሃርን ኮንካ ንኽትቅፅል ዶክተር ኢብራሂም ስራጅ የቐኒየለይ ክብለካ ፈቱ ካብቲ ናይ ሎምዓንቲ ዝነበረ ኣርእስትን ሕቶታትን መልስታትን ዝተረስዐ ክህሉ ክእል እዩ ንእግሪ መገድኻ ከዓ ንህዝቢ ኤርትራ ንዓና እውን ኣብዚ ተሳተፍትን ተኸታተልትን ዘለና ክትበና ትደሊ መልእኽቲ ንዓኻ ናይ መጨረሻ ቃል ክበካ ደጊመ እውን ብሽመይን ብሽም ኩሎም ተሳተፍቲ የቐኒየልና ናይ ሎም ዝነበረ
ማሃሪ መደብ ታንኪ يغني لي فلما نزوم لوتي ناي جغانونا بالتوك يغني لي نزوم لما عنتي كسمعوني زصنحو اونلاين زم حلالفو سنيتنا اونلاين تم حلالفو لكم مسلني لبوتاون انصار عمصون اونلاين محلالفوكم دلو نغيرو مني تكست مسج سديدوم ስለዚ ስኒትና ኦንላይን ደመሓላልፎ ደለው ይቀኒየለይ ነዞም ክሰምዑና ዝወዓሉ ለማ አንተ ይቀኒየለይ አንጻር ዓመጹን የመሓላልፎሎ ይቀኒየለይ ካልኦት ሰባቱን በቦጎኖም ኦንላይን የመሓላልፎ እንትለው ይቀኒየለይ አና ሐቅ ሓይሽ ፓልቶክ መጽ ይፈልጥኔ ንመጀመሪያ ጊዜ እን ፓልቶክ ድመጽ ደለኹ ብዙሕ ጊዜ የተሐዲመ አጋጣሚ ግን አይ ኮድኩን ለማ አንቲ አባኹም መጽ ስለዚህ ጽምቦይ አነ ደን ነፍሰይ ዕድለኛ ክብላ አይፈልጥን ግን ንዓኹም ሕራይ ለኩም ንምንታይ ሕራይ ለኩም አይፈልጥን ምናልባት ሰዓቱ ስለተኣኸለ እዩ መስለኒ እንበር ብዙሕ ግዜ ኣብ ፓልቶክ ዳርጋ ጨሪሰ ተዛሪበ ይፈልጥን ኣብ ፓልቶክ ሕጂ ግን ግዜኡ ስለተኣኸለ ኣብዚ መጽ የለኹ እዛ ኣነ ዝሃብክዎኻ ጠቃሚ ኢልኩም ስለዝኣመንኩም ከዓ ይቀኒየለይ ጠቂሙኩም ክኸውን ካብዚ ሎማ ሓንቲ ዝበልክዎ ኣብ ውሽጢ ወፃኢ የለን ሓንቲ ከድንቀኩም ግን ኣነ ፓልቶክ ከምዚ ስነ ስርዓት ዘለዎ ኮይኑ ኣይስማዓንን ነይሩ ሕጂ ሎማ ሓንቲ ምስ ረኣኽዎ ግን ኣገባብ ስነ ስርዓት ኣተሓትታ ዘየድሊ ዘረባታት ደይ ዝረበሉ እቶም ኣመሓደርቲ ብስነ ስርዓት ጌርኩም ተመሓድርዎ እቶም ተዛረብቲ ድማ ስነ ስርዓት ደለዎም ውረዱ ምስተባህሉ ዝወርዱ ጽኡበሉ ምስተባህሉ ጽኡትብሉ ዝዛረቡ ተባህሉ ምስተዛረቡ ከምዚ ምስ ረኣኹኻ ወባ እዛ ዓይነት ስነ ስርዓት እዚሲ ኣብቲ ናይ ብሓቂ ኣባይታ ኣኼባ ክንገብርን ከለና ብከምዚ ምክብባርን ብከምዚ ምርድዳእን እንተንገብር ነርናሲ ንቅድሚት ምሰጎምና ባህላ ይመስለኒ ኣብ ዝኹነት ኣብ ደረጃ ዝደብጽሓኩም ከዓ ናይ ነዊሕ ዓመታት ኤክስፒሪየንስ ይመስለኒ ኣብ ከምዚ ጽፈት እዚ ኣብ ጽሒኩም ብጣዕሚ ምሕዳርኩም ኣድኒቀዮ ምናልባት እቲ ንሕና ብሰድያ ክንዘራረብ ኮለና ከምዚ ሕጂናትኩም ብስነ ስርዓት ጌርና ዘይነመሓድሮ ምናልባት ናይ ተመክሮ ጉድለት ማለት እዩ ስለዚ ብሓንሳብ ነዊሕ ግዜ ኮፍ እንተደኣልና ምናልባት ክንሙከር ንኽእል ንኸውን ከምዚ ንስኹም ተመሓደርኩሞ ምምሕዳርኩም ኣድኒቀየ ናይ ብሓቂ ተማሂርና ኢና ትብልዎ ነገር እንተደኣ ኣሎ ኣብ ተግባር ከተተግብርዎ ተስፋ ይገብር ኩሉ ሻብ ዝደግማ ዘረባላ እሳ ከዓ እንታይ ህዝቢ ኤርትራ ክዕወት እዩ መድረኽ ኣይድቃየር ደሎ እምበር ኣብ መጨረሻ ንሕና ኢና ንዕወት ባህላኤ ደሓን እዚኣ ስኢልካ እዛ መፈክር እዚኣ እንደግደፋ 27 ዓመት ደይተዓወትካ መዓስ ክትዕወት ስኢልካ ናይ ታሽሙ ጉራይ ትግበር ድብል ሰብ ክህሉ ይኽእል ወይ ስኻስታ ኢኻ እሞ ክትገብር ኣብዚ ሕድሪ ጀጋኑና መፅኦም ስታይ እሞ ክገብሩ ነዚ ስርዓት እዚ ዝኽእሎ ሰብ የለን ገለመለ ኢሉ ንዓይ ከናእሰኒ ወይ ንሕድሪ ጀጋኑና ከናእሶም ወይ ንህዝቢ ኤርትራ ከናእሶም ዝፍትን ሰብ ኣሎ እንተደኣ ኮይኑ ሕጂ እውን ደጊሞ ክነግሮ ከም ንዕወት የደኣምን ክንዕወት ኢና መዓስ ኢና ንዕወት ከዓ እታ ምስ ተዓወትና መዓልቲ ሸዓነቲ ህዝቢ ክንነግሮ ኢና እታ ክንዕወት ኢና ንብለኩም ነበርና መዓልቲ ሲ ሕጂ እሞ ተዓዊትና ክንብለኩም ኢና ካብ ሕጂ ግን ንጥቅምቲ 23 ዶ ንመስከረም 24 ክንዕወት ኢና ኢልና ናይ ንዕወተሉ መዓልቲ ቆፀራ ኣይንህብን ኢና ከምዛ ዝበልክዋ ምስ ተዓወትና ነግረኩም ኢና ሎም ሓንቲ ተዓዊትና ናይ ፍረቃል ስና እየ ዝብሎ ስለዚ ዝቕየር ዶ እንተዘየለ ግን ናይ ንሕና ኢና ንዕወት ዘለና ህዝቢ ስለ ዝኾና ማለት እየ ኣብ መጨረሻ ከዓ ህዝቢ ክዕወት ኢለ የደኣምን እዚ ትገብርዎ ዘለኹም ቀፅልዎ ተስፋ ገብር ክንመሃሃር ኣብ መጨረሻ ክንዕወት ኢና የቀኒየለይ يغنيلنا دكتور إبراهيم سراج نعاكم حزنا خنعوتنا نعانا حزكم كتعوتيكم بحدا نخدو مجدي تي تقولكم هاجراون حبراون زخون ربحان حزب إرترا بحدا مجد لنا يغنيلنا حجون مديسنا مورال نجبر مخنياتو نزي نخدو دلنا مجدي كم نعوتلو برقصون معات لباماتن كيلاتاتن مهوراتن حزنا نقالس وسلازلنا مليشي مورال زبنا مليسنا ونتابع صنيحنا ونعيو غزاخ نبوكم هنا متمان اباكم نحضرنا مس نخيد عيو غزا نحبنا ونكن كيدنا خم حزبي نتزلكم عقم بزياده ون ابركتو ابتي هاجرا وربحه
عزوز تاريخ له يغني لي كبر قاشانا أو خلنا عبدالله تانكي وحجي ولا وريتك مايك تسمع عم تخليها يغني لي كبرتي هابله يغني لي تانكي وقاشانا دقيمناون يغني لنا تمزنا يلوم زنبره عرستنا استمهرون I hope أبقى تعالي عدل جرناون شروع مدباتنا قبرنا هنكيد أدلايو نابريتون نابلبوان كنساقا غيرنا كورات عواتي تانا يحطون ملسن مدب زازيمنا لنا تانكيو بتاعمي زحوق أرستنا استمرون نرم عندي انترناشنال الله تقونكا وي قدمي انترناشنال انرجيا نعهم كستاي مهابي نقول لا سبدو كفتح الله ناصح قبرا لا ناصح وين الله اوكي ريد الى لكم الله كلهم جزاء كنكتل نخلنا انترناشنال